ናዳ ትመሃር እያ ዘላ። ናዳ ብራቮ እያ። ፈድያ በሉ ናዳ። ታንክ ዩ። ጽቡቕ እዩ ነይሩ ንኽብል እዩ። ይጽሕፍ ኣለኹ ኣሮማ ሓወይ፣ እስኮት በስ። ኩሉ ትምህርቲ ኮይኑ። ግን እንታይ ክብል ዝደለኹ፣ እወ፣ ሽክራን። ኣሮማይ ከምዚ ኢኻ ትምሃር፣ ነጻ ኢኻ ረኺብካዮ ከለኻ ላዝም ትተዓለመ። ነጻ ከሎ ትጽሕፎ። ግን ሕጂ እንታይ ብዙሕ ትርኢ መስለካ ሮማይ ሓወይ፣ ወኣይደን ኡስታዝ ማዕበል፣ ብዙሕ ጽሑፋት ዝንርእዮ ናይ ሎሚ፣ ንኣብነት ሕጂ ኣብዘን 5 ዓመት፣ 4 ዓመት ዝሓለፈሲ ብዙሕ ከምዚ ጽሑፋት ትርኢ፣ ከምዚ ኤርትራ ሕጊ ከም ዘይነበራ፣ ኤርትራ መማሕደርቲ ከም ዘይነበራ፣ ኤርትራ፣ ኦኬ፣ ድኽነት ኣለና እዩ፣ ማፊ ምሽክለ፣ ላኪን ክንድዚ ድኽነት ማ ዘነቱ ግን ሰብ ድራር ይረክብ ነይሩ፣ ማለት ድራር ነይሮምና እዩ መስለኒ። ያኒ ናስ ካነት ወላ ድራር እንድሕር የብሎም ስጻወ ሰትዮም ይሓድሩ ነይሮም ማለት እዩ። ክንድዚ ድኽነት ኣይነበረናን ማለት፣ ወላ ናብቲ ታሪኽ እንድሕር ንድሕሪት ተመሊስና ከማን፣ ወላ በቲ ግዜ ናይ ግዝኣት ናይ ቱርኪ እንድሕር ወላ ናይ ዑስማንይን እንድሕር ኢልና ብመግዛእቲ እንድያ ነይረ ኤርትራ፣ ከማን ምሰዋዕሲ ካልኣይ ሚና እየ ነይረ፣ ድሕሪ ጅደ ማለት እዩ፣ በቲ ኣቆጻጽሮ ማለት። ሕጂሲ እዚ ኩሉ ከለናሲ ንምንታይ እዮም ሎሚ እዚ ጽሑፋት ወላ ሓደ ሰብ ጌጋ ወይ ድማ ይግበር ዘሎ ሲ ሓቀኛ ኣይኮነን ንክትብል ውሑዳት ውሑዳት ሰባት እዮም ዘንጸርጽሮ ወይ ድማ እዚ ሓሶት እዩ፣ እዚ ትክክል ታሪኽ ኣይኮነን ይግለጽ ዘሎ። ግን ዝበዝሐ ሰብ ግን ፊፋ እዩ ዝብል ዘሎ። ፊፋ ያ ሓቆም እዩ ገለ زي كأنه نحن ما كان عندنا ناس وزي كأنه نحن قانون ከም ዘይነበረና፣ زي كأنه ሕጊ ኣይነበረን። ወላ ብሽማገለ ምሽ ነይሩ እዩ። ወላ ብሽማገለ ይመሓደሩ ነይሮም፣ صح ولا لا? ወናስ ድግለ ወዚታት ዝበሃሉ ሽማት ከምዚ ዓይነት ነይሩ እንድዩ። መሽ ያ ኡስታዝ ማዕበል፣ እዚ ኩሉ ሕጂ ሲ እንታይ ሽሙ ክነብሎ ኣለና? ያኒ الناس الكبار، الناس اللي فاهمين፣ እቲ ኣጸቢቖም ዝፈልጥዎ ነዚ ታሪኽ ሲ፣ صح ونص. أي والله صح ونص. ናይ ብሓቂ وكأنه إريتريا إنه ما دولة، وكأنه إريتريا ሕጊ ዘይብላ፣ وكأنه إريتريا ከምዚ ሓንቲ ዘይትኽእል፣ وكأنه إريتريا ምሁራት ዘይብላ። እዚ ብጣዕሚ የሕዝን እዩ። ማለት ኣነ ከም ኤርትራዊት መጠን የሕዝነኒ እዩ። ላን ታሪኽ ነይሩና እዩ፣ ንፉዓት ሰባት ነይሮም፣ ወላ ዘይተማሃሩ ከማን ኣለዉ እዮም፣ ግን ንፉዓት። ምናልባት አንድነት ብሓድሽ ገጽ ያኒ كده يعني ሽም እንዳለከ ናይ ብሓቂ እቲ ሰብ እቲ ሕጂ እቲ ጽሑፋት ይርእዮ ከለኹ ወከኣኑ ክኣስርዋ እዩ ወላ ያ ሮማይ ከተኣሳስርዋ ስለ ዝደለዩ እዮም። عرفت كيف؟ يعني الአንድነት ብሓድሽ ገጽ፣ አንድነት ብሓድሽ ገጽ يعني كده يعني ሽም እንዳተለወጠት እዮም መፅያ ዘላ። የቐንየለይ ማይክ ንዓኹም። ኦኬ፣ ምናልባት ካልኦት ዝኾኑ ሕዝዋ ኢለ ነይረ፣ ግን ጽቡቕ እዩ። እቲ ምምልላስ ምፍላጥ ኣድላይ እዩ። ከምቲ ዝበልክዮ ናዳ፣ ታሪኽና ሃብታም እዩ። ሃብታም ክብለካ ከለኹ፣ ወላ እዚ ስነ ጽሑፍ ናይ ትግርኛ ኦሪጂናሉ ካባና እዩ። ደሓር እዩ ናብ ትግራይ፣ ናብ ኢትዮጵያ ገጹ ዝኸደ። እዚ ናይ ኣክሱም ሓወልቲ ዘለውን እቶም ሰባት ዲግ ኣውት ተገይሩ ታሪኹ እንተዝፍለጥ፣ ምናልባት እቶም ክኢላታት ካባና ከይዶም ክኾኑ ይኽእሉ እዮም። ምክንያቱ እዚ ዓይነት ናይ እምኒ ኣተኻኽላ ኣባና ኣብ ኤርትራ ውሽጢ እውን ኣሎ። ስለዚ እዚ ሓደ እዩ። ካልኣይ ከምታ ዝበልኩኺ እቲ እዋን እዞም ቤጃ ትራይብ ስጋዕ ኣክሱም ገጾም እውን ዝገዝእሉ እዋን ነይሩ። ካብ ኣክሱም ሓሊፎም ስጋዕ ጎንደር ዝበጽሕሉ ነይሮም። So they were very good, strong warriors ነይሮም ክብለካ ይኽእል። ኣብ ልዕሊኡ ከዓኒ we are lucky፣ ንሕና ጥቓ ገምገም ባሕሪ ስለ ዝኾንና፣ ካብቶም ካልኦት ቦታታት እቲ ንስልጣኔ ዝቐረበ ንሕና ኢና ነርና። ስለዚ ምናልባት ኢትዮጵያ እዚ ዓይነት ስልጣኔ ነይርና ኢሎም ሕጂ ይጽሕፉን ይዛረቡን ይኾኑ፣ ግን ካበይ ገጹ፣ ካበይ መጺኡ፣ ኣብኡ ይበቆለ እቲ ስልጣኔ ናብ ኢትዮጵያ ኣሎ ዝብሎ። ኦሪጂናሊ ኣባና ኣብ ኤርትራ በቂሉ ማዕቢሉ ዝኸደ እዩ። ስለዚ ሕጂ ደሓን ሂስቶርያንስ ደቂ ሃገር ይፅሕፍዎ ኣለዉ፣ ኣርኪኦሎጂስት እውን ይኩዕቱ ኣለዉ። እቲ ኦሪጂናል ሂስትሪ ናይ ኖርዝ ኣፍሪካ ብፍላይ ከዓ ናይ ኤርትራን ኢትዮጵያን ክትርኢ ከለኺ ንሕና እቲ ዝሓሸ ነይሩና። ቀፂሉ እዚ ቀረባ እዋን ዝረአ ዝነበረ ናይ እዞም ናይ ሕጊ እንዳባ ኣብ ኩሉ ዓድታት ኣሎ። ኣብ ምታሕት ኣሎ፣ ኣብ ደንከል ኣሎ፣ ኣብ ከበሳ ኣሎ። ስለዚ ስልጡን ብሕጊ ዝመሓዳደር ዝነበረ ህዝቢ እዩ ነይሩና። እዚ ግን ኣነ እውን ቀስ እናበልኩ ሓደ ሓደ ነገራት የንብብ ኣለኹ፣ ይፅሕፍ ኣለኹ። ዳርጋ ኩልና ተሰዲድና ኢና፣ ኣብ ስደት ኢና። ኣነ ሕጂ ትግርኛ ምናልባት ሕጂ መሓይሸ ክብለኩም ይኽእል እምበር ወዲ 11 12 ዓመት ከለኹ እየ ካብ ኤርትራ ወፂአ። ግን ኣጋጣሚ ካብ ኤርትራ ብዙሕ ኣይረሓቅኩን፣ ኣብ ጎረቤት ሃገር እየ ነይረ ማለት እዩ፣ ኢትዮጵያ። ስለዚ ኣብኡ ተማሂረ። እቲ ኩነታት እውን ኣክሰስ ነይሩኒ ከወዳደር ንክልቲኡ ናይ ኤርትራን ኢትዮጵያን ኣመፃፅኣን ኣብ ዴቨሎፕመንት ይረኣየኒ ነይሩ። ሕጂ ኣብዚ ምስ መፃኩ፣ ስደት እውን ምስ መፃኩ፣ ካብ ስደት ናብ ስደት፣ ኣነ ሆነስትሊ ስፒኪንግ ኣብ ኢትዮጵያ ዓብየ ኣብኡ እየ ነይረ። ግን ሕጂ እዚ ኢትዮ ኤሪትራን ኩናት ምስ ተወልዐ ካብ ኢትዮጵያ መፅየ ናብ ኤርትራ፣ ካብ ኤርትራ ከዓ ሕጂ ናብ ስደት ኣለኹ። ግን ቱ ዩር ወንደር ደቀይ ሕጂ እቲ ናይ ኤርትራ ታሪክ ኣይፈልጦን እዮም ነይሮም። ሕጂ ዘምህሮም ዘለኹ ምክንያቱ ኣብ ኢትዮጵያ ተወሊዶም ዓብዮም ኣብ ኤርትራ ቁሩብ ተቐሚጦም ወፂኦም ኣብ ስደት ኣለዉ። ንዖም ክብል ሕጂ ኣይ ስታርትድ ራይቲንግ፣ እዚ ናይ መበቆል ህዝቢ ኤርትራ፣ I'm just from English into ካብ እንግሊዝ እናተርጎምኩ ፅሕፍ ኣለኹ። እንሻላ ውድኦ፣ ምናልባት በብቁሩብ እውን ብኢንተርኔት እውን ክትዝርግሖ ክፍትን እየ። ስለዚ ዩ ኣር ራይት፣ እቲ ታሪክና ሲ ተፃሒፉ ኮምፓይል ኮይኑ ንደቅና ከነረድኦም ከነብፅሓሎም ኣይከኣልናን። ስለዚ ዊ ኤሪትራንስ ኣብ ዲያስፖራ ዘለና ብዙሕ ስለ ዝጎደለና ሕጂ እቶም ቁሩብ ኣክሰስ ዘለና ቱ ኤዱኬሽን ቁሩብ ዋላ ትኹን ዋላ ንምንታይ ፋይቭ ፔጅ ኣይትኸውንን ፅሒፍና ነቶም ደቅናን ከባቢናን ከነመሓላልፍ ናይ ግድን እዩ። ስለዚ I'm doing my best writing about little about Eritrea. The origin of the Eritrean people and the history. Well, ብመጠኑ I'm not a historian። ኣጋጣሚ ኮይኑ my second degree is library። ኣብ ላይብረሪ ይሰርሕ ስለ ዝነበርኩ ኣክሰስ ነይሩኒ ብዙሕ መፃሕፍትን ከንበብን ክርእን ቀደም እዩ ማለት እየ። ሕጂ ንሱ እናዘከርኩ እናደለኹ እየ ካብቲ ናብትን ፈታቲነ ነቶም ደቀይን ካልኦትን ክኸውን ክፅሕፍ ዝፍትን ዘለኹ። እንሻላ ካልኦትን ብዓረብ ፅቡቅ ኣክሰስ ዘለኩም ኣለኹም። ሕጂ በዓል ኣብዳደ 99፣ ኣይ ሆፕ ንስኻም ፅቡቅ ኢንፎርሜሽን ሪኤልካ ኣለኹሞ። እዚታት ድንዓቕ ኣይኮነን። በብዘለና ዘንበብናዮ ፅሒፍና ንደቅናን ከባቢናን ብፍላይ ነቶም ኮሚኒቲ ደቅና ኮሚኒቲ ዴቨሎፕ ጌርና፣ ኤሪትራን ኮሚኒቲ ኢን ዲያስፖራ ፎርም ጌርና ባህሎም፣ ቋንቋኦም፣ ታሪኾም ክፈልጡስ ናይ ግድን እዩ። So we have to work hard ኣብ ዘለና ግዜ። ኣነ ሕጂ ሓንቲ ዝኣደላ ነገር እንተላ በብዓዱ let us form Eritrean community። እሱ የብልናን፣ we are very weak። ስለዚ በብዓዱ እዛ ኤሪትራን ኮሚኒቲ ኣሶሲዬሽን ፎርም ጌርና እስከ ነቶም ደቅና ነምህሮም፣ ታሪኾም ባህል ክፈልጡ ንግበር። እዚ ሓላፍና ኩላህና ቁሩብ እቶም ትምህርቲ ኣለና ንብል ኣንቢብና ክንርዳእ ንኽእል ሲ ነቶም ደቅና ምንም ዘይፈልጡ ከነመሓላልፈሎም ናይ ግድን እዩ። እምበር ብዙሕ ታሪክ እዩ፣ ሓብ ታሪክ ኣለና። ኣንፎርቹኔትሊ ሰትል ኮና ክንፅሕፎ ኣይከኣልናን። ግን ሕጂ ፅቡቅ ወፅእ ኣሎ። ኣብ ዲያስፖራ ዘለዉ ሓደ ሓደ ምሁራት ፅቡቅ ፅቡቅ ናይ ኤርትራ ታሪክ፣ ናይ ኤርትራ ባህሊ ይፅሕፉ ኣለዉ። ኮሌክት ምግባር እዩ ዘለና፣ ኮሚኒኬት ነገርና። እዚ ክብል እየ ዝደሊ ናዳ ሓብተይ። This is what we can do together. So thank you, mic free. ኦኬ፣ ታንክ ዩ። ሓደ ካብቲ ሕፅር ሕፅር ዝበለ ያ ጀማ፣ የቐነልና ኣድሚን። ሕፅር ሕፅር ዝበለ ከምኡ፣ ንድምፂ መን ዘኽሪ ሓውና ኣቦና ኡስታዝ ኢብራሂም ብድምፁ፣ ብትምህርቲ ናቱ ኣስተምህሮታቱ ዝያዳ ስታይል ክገብር ኢለ መስከረም ፀኒሐ እውን እንድሕር ገለ ኣሎ ተኮይኑ ከምኡ እውን ናይ ካልኦት እንተሎ ፅቡቅ ነይሩ። መደብ ንዓኸ። ወዲእካ ከ መስለና ሓይሊ መንእሰይ ኣያና ተኽሉ መሓሪ እውን ገለ ተትብል ፅቡቅ ነይሩ ብዚ መደብ እዚ። ኣያና ተኽሉ መሓሪ እንተለካ ኮይንካ ሲ፣ ኣያና ተኽሉ መሓሪ፣ ኣያና ተኽሉ መሓሪ እንተለካ ኮይንካ። ያ፣ ታንክ ዩ። ያ፣ ሕራይ እስከ ኣብዚ መስመር ዘለኹም በዓል ቢጋይት ድሌትና። ኦኬ፣ ሕራይ ድሌትና ወይ ገለ እስከ ኣብዚ ናይ መደብ ናይ ሎማዓንቲ ቢጋይት። ሕራይ ሓድነትና፣ ታንክ ዩ፣ ታንክ ዩ። ድሌትና እኳ ከይዳ እንድያ። ደሓን በዓል ኢላትኩም ከይዳ እያ። ኦኬ፣ ሕራይ ደሓን ናይ ኩላ ሽምኩም። ብጣዕሚ መቸም እቲ መዓልቲ ናይ ሓዘንን መዓልቲ ናይ ትብዓትን ከ እዩ። ሓዚና ሓወና ካባና ብምፍላዩ፣ ግን ከምቲ ተደጋጊሙ ዛንትኡ ክንገር ዝወዓለ፣ ብሓቂ ዘሕብን ሓዊ እዩ፣ ብፃይና እዩ፣ ተቓላሳይ እዩ። ስለዚ ንሕና እቲ ሕድሪ ናቱ ክንሽከሞ ከም ዘለና እዩ፣ እቲ ኣተሓላልፍልና መልእኽቲ ዘሎ። ሰብ ኣይነብርን እዩ ብዓለም፣ ከምቲ ዓንተ ዝበልናዮ ታሪክ ፅቡቅ ታሪክ ገዲፉ ዝሓልፍ ግን ኣዝዩ ውሩይ ሽሙ ከዓ ንዘለኣለም ዝዝከር እዩ። ስለዚ መምህር ኢብራሂም፣ ደቁን ስድራ ቤቱን ኣዝዮም ክኮርዑ ብኦም ብኡ፣ ንሕና ከዓ ከም ብፃይናን ምሳና ኣብቲ መኣዲ ናይ ቃልሲ ዝነበረን ከዓኒ፣ ብክብሪ ንዝክሮ ዝርሳዕ ሰብ ኣይኮነን፣ ከምቶም ካልኦት ጀጋኑ ቅድም ዝሓለፉ። ስለዚ እቲ መዓልቲ ክቡር መዓልቲ ክዝከር ዘለዎ እዩ። ብጣዕሚ ሕድሪ ጀጋኑና ከመስግነኩም ይደሊ ብሽም ኩሉ ተቓላሳይ። ስለዚ፣ ሎሚ ተዛሪብና ብዛዕባኡ ወዲእና ማለት ኣይኮነን፣ ኩሉ ግዜ ብልብና ዝሓድር እዩ። ሽሙ ከዓ ክለዓል እዩ ኩሉ ግዜ። ንዕኡ ግን ዕረፍቲ ይሃቦ ኣምላኽ፣ ብፅቡቅ ይቀበሎ። ደቁን ስድራ ቤቱን ከዓ ክኮርዑ ኣለዎም በቲ ናቱ ኣበርክቶ ክብል እየ ዝደሊ። የቐኒለይ። ስለምንታይ ኩልና ተዛሪብና ስለ ዝኾንና ብዛዕባኡ። ሎም መዓልቲ ተዛሪብካ ዝውዳእ ኣይኮነን። ታሪክ ዝገበረ ሰብ ንዘለኣለም እዩ ዝዝከር። እሞ የቐኒለይ። ኣንተ ኣለኻ ኣባበሉኒ። ጀጋኑና ኸ የቐኒልና ብሽም ግሎባል ኢኒሽቲቭ ብሽም ኩሉ ተቓላሳይ። ታንክ ዩ። ኦኬ፣ ታንክ ዩ። ኣያ ተኽሉ መሓሪ ሕጂ ኢኻ መፅእ ኣለኻ። ቢጋይት ኣይሰማዕካያን ምኽክ። ኣለኹ፣ ኣለኹ። እወ ኣለኻ፣ ድምፅኻ ቅርብ በላ ጥራይ። ካበይ ክመፅእ ድምፂ ደኣ ቁፅን በልዎ እምበር። ሕራይ በል፣ እንዳረሰነት እያ ትኸይድ ናትካ ማይክ። ሕራይ ንኺድ ንቐፅል። እዎ፣ ከምኡ እያ፣ ከምኡ እያ። ከመይ ውዒልኩም እሞ? ሰላም፣ ከመይ ትውዕሉ? ገዛና ከመይ ትውዕሉ? ኣነ እኳ ቁሩብ ድንጉይ ኢለ ኣትየ። ዝኾነ ግን፣ ሓው ማዕበል እብራሂም፣ ኣብ ዙሩምና ብሓባር ብኣምሆ ተፋንየ በቲ ጽቡቕ ስሙ፣ ኣስተምህርኡን፣ በቲ ጽቡቕ መጎትኡን ኣብ ዙሩም እየ ዝፈልጦ። ሰብ ከኣ ኣብዛ ዓለም ተወሊዱ ጽቡቕ ነገር ገይሩ ክሓልፍ ክኽእል ኣለዎ። ደሓን ሓድነትና ክሰደላ እያ ማይክ ትመጽኣኒ ኣላ። መን ኢኹም? ብዙሕ ሰብ እዩ ከምኡ ዝብለኒ። ሓደ ዓቢ መምህር፣ ሓደ ዓቢ ሃገራዊ ምዃኑ ካብቲ ንሱ ዝህቦ ዝነበረ ኤሪትራዊ መጎተ፣ ኤሪትራዊ ኣስተምህሮን ትሕበን፣ ትመሃር፣ መሊሽካ ነቲ ኤሪትራውነትካ እውን ሓይሊ ትውስኸሉ። ኣብ ገለ ገለ ዝፈታተነካ ኣሎ፣ ንኤሪትራውነትካ ዝፈታተን ኣሎ። ሓደ ከም በዓል ዓቢ መምህር ኢብራሂም መጺኦም፣ ኣብ ናይ ወገን ይኹን፣ ኣብ ናይ ዓሌት ይኹን፣ ካብ ናይ ዝኾነ ይኹን ጽግዒ ሃይማኖትን ዝቆም ዝበሃል ነገር ደረጃ ሃገር ከስተምህሩ ከለዉ፣ እቲ ኤሪትራውነትካ መንፈስካ ይምለስ፣ ይምለስ። ኣለዉና እባ እዮም፣ እዛ ሃገር እባ ሰብ ኣለዋ ትብል። ኣነ ከምዚኦም ዝኣመሰሉ ዓበይቲ መማህራን መን ይዓንተቡ፣ ኩልኹም ጽቡቕ እንዲኹም ክትገልጽዎ፣ ክርነቱ ትህቡ ጸኒሕኩም። ኣነ እውን ኣብዚ ሩም ማዕሬኹም እፈልጦ እየ እንተዘይበልኩ፣ ኣብዚ ሩም ብዘይሕለል መንፈስ ተጋድልኡ፣ ኣፍልጥኡ ከበርክት፣ ኤሪትራዊ ኣስተምህርኡ ክህብ ሓቋፊ ዝኾነ ናይ ሓድነት መልእኽቱ ከመሓላልፍ ሰሚዐ እየ። ነዚኣ ክምስክር ብድሕሪኡ ተሪፈ ኣለኹ። ንሕና እውን ጽባሕ ንግሆ ሓለፍቲ ኢና። ሓደ ሓደ እዋን ሰላም ሰላም ኣዝማሪኖ፣ ኣዝማሪኖ ሰላም፣ ከመይ ውዒልኩም? መን እዩ ከሲርና ኢና ኢሉ ዓንተቦ ሓይሊ መንእሰይ ድዩ ከሲርና ዓቢ ክሳራ እምበር። ከምዚኦም ዝኣመሰሉ ሃገራውያን ክጠፍኡኻ ከለዉ ይስምዓካ፣ ቅዝሕዝሕ ይብለካ። ግን ከኣ ነቲ ትማሊ ዝኸድዎ ጽንዓትን ትማሊ ዝኸድዎ ዘይምርብራብ ኣስተዋጽኦምን ዓቕሞምን ሃገራውነቶምን ክትቅጽሎ ትግደድ። ከምኦም ክትከውን ትቐንእ። ከም በዓል ኢብራሂም ክትከውን፣ ሓው ማዕበል፣ ማዕበል ኢና ንፈልጦ ኣብዛ ሩም ሓድነትና ሓብተይ። ኣብዚ ሓያል ሃገራዊ ሩምና ብማዕበል ኢና ንፈልጦ። ካብቲ ኣብዚ ስለ ዝከታተሎ፣ ኣብዚ ብምሉእ መዓልቲ ለይቲ ዳርጋ ስለ ዘለኹ፣ እዚ ሕጂ እዚ ሓይሊ መንእሰይ ከስምዓና ጸንሐ፣ ቃል ብቃል ዳርጋ እፈልጦ፣ ተርጉመልና እንተትብሉንስ ምበልክዎ። ናይ ብሓቂ ዘብህገኒ ነይሩ። ምኽንያቱ ስለምንታይ ኢኻ ብሂግካዮ ናይ ሓው እብራሂም እንድሕር ኢልኩምኒ፣ ኣዝዩ ናይ ሃገር እንተዘይኮይኑ እምበሪ ኣብ ወገንን፣ እታ ኣዝየ ዝፈትዋ ኸኣ መልእኽቲ ኸኣ እዚኣ እያ። ሰብ ብሃገር ደረጃ እንድሕሪ ዝቃለስን ዝምጉትን ኮይኑ፣ ብፍትሒ ዝምጉት እንድሕሪ ኮይኑ፣ ኣብ ጎድኑ ትኸውን። እቲ ቃላቱ ከኣኒ ቅጅል ይብለካ፣ እቲ መልእኽቱ ቅጅል ይብለካ። ስለዚ ብስጋ ተፈልዩና ኣሎ። ሓው እብራሂም። እንተዘይተጋግየ እብራሂም እዩ ሽሙ ኢልኩምኒ፣ እብራሂም እዩ ሽሙ። ብስጋ ተፈልዩና ኣሎ። ሎሚ፣ ትማሊ እኮ ምሳና ነይሩ እዩ እዚኣ። ረእይዋ እዛ ዓለም። ንኸርስና ንነብር እንተሊና ኣብዛ ዓለም፣ እቶም ዝመትና ንሕና ኢና ማለት እዩ። ሰብ ንነብሱ ኣይኮነን ዝነብር ኢሉ ከማን ደራፋይ ሓደ እቲ ቀደም ኣብ ግዜና እዩ ቀደም ዝደረፍዎ። ሰብ ንነብሱ ኣይኮነን ዝነብር። እንታይ ረእይዎ? እቶም ትማሊ ዝወደቁ ጀጋኑ ኤሪትራውያን እኮ ክነብሩ ምኽኣሉ ነይሮም ነዚ ሃገር እዚኣ ዘምጽዋ። ንህዝበይን ሃገረይን ኢሎም ወዲቖም። ንህዝበይን ሃገረይን። ኤሪትራ ነጻ ክትከውን ክትክእል ኣለዋ ካብ መግዛእቲ ኢሎም፣ ክምብል ኢሎም። ምስ ሓጻውን ነዲዶም ኤሪትራውያን ትማሊ። እዚ ታሪኽና እዩ። በዓል ሓው እብራሂም ከዓኒ ነዚኦም፣ ነዚ ዛንታ እዚ ከይረስሕ ከይበላሾ፣ ዓጋመ ከይሰርቅዎ፣ ኣንድነት ከይሰርቅዎ፣ ኢትዮጵያውያን ከይሰርቅዎ ንደቁ ዝምህር ዝነበረ ኣብ ዙሩምና። እወ፣ መን እዩ እቲ ምዕባለ፣ ርኢኹሞ ዶ? ባዕሉ እውን ይብሎ ነይሩ። መሰረት ምዕባለ እዚ ናህና ናይ ሰሜን እዚ ናይ ኤሪትራና እዩ። ኣዲኦም ኣለዎ ኣምሓራ ናይ ዘይሰረቁ ካብ ኤሪትራ ዝሰረቅዎ ታሪኽ እንዳኣሉ። ካብ ኤሪትራ ዝሰረቅዎ ታሪኽ እንተዘይኮይኑ ናቶም ዝውንንዎ ታሪኽ የብሎምን። ሓሰውቲ እዮም። ናይ ኤሪትራውያን እዩ። ግን ሰሪቆሞ። ዕብለላን ዓመፅን ወራርን ስለ ዝነበረ ሰሪቆሞ። ስለዚ ገሊፅዋ ከኣ ኣሎ ብዚኣ፣ ነፍስሄር ሓው፣ ክቡር ሓው እብራሂም። ነብሱ ይምሓሮ። እግዚኣብሔር ኣብ የማናይ መንበሩ ይቀብሎ። በቲ ናይ ኣቦኡን ናይ ኣዲኡን እምነት ምስልምና ሃይማኖት፣ ክቡር ምስልምና ሃይማኖት፣ ኣላህ ይርሓሙ። ኣላህ ይርሓሙ። ወዲ ሰብ ኣይነብርን እዩ ብዛ ዓለም። ወዲ ሰብ ኣይነብርን እዩ ብዛ ዓለም። ጽቡቕ ሽም ገዲፉ ክኸይድ ግን ስለ ህዝቡን ስለ ሃገሩን ጽቡቕ ነገር እዩ። ክዝከር ከኣ ይነብር። ኣብ ክብርን ታሪኽን ናይዛ ሃገር እዚኣ ክዝከር ይነብር። ንሱ እዩ እቲ ወዲ ሰብ፣ ናይ ወዲ ሰብ ህልውና ኣብዛ ዓለም። ንኸርሱ ጥራሕ ኣይኮነን ሰብ ዝነብር። ንኸርስና እንተኾይኑ እሞ ዘጉሂ ይብልናን፣ ጽቡቕ የንብሩና ኣለዉ እንግሊዛውያን፣ ኣይተሓጎስናን ግን። እንታይ ክትሕጎሰሉ? እቲ ጎድንኻን ምቃልካን ስጋኻን ሃገርካን እንዳተጨፍጨፈ እንታይ ኢኻ እሞ ከርስኻ ስለ ዝመላእኻ ክትሕጎስ? ከብድኻ ስለ ዘበልካ ጽቡቕ ስለ ዘለኻ ጽቡቕ ኣለኹ ኣይኮነን። ስለዚ ኣብቲ ዕድመ ካባይ ክዓቢ ይኽእል ኸውን ሓው እብራሂም። ኣብቲ ዕድመ እቲ ንኸርሱ ሓስብ ነይሩ። ኣብ ኤሪትራ ምስቲ ዘለዎ ትምህርቲ ክነብር ኣይክእልን እዩ ዝብል እምነት የብለይን። ግን ንዓመፅ ስለ ዘይደለየ ዓመፅ ኣይደለየን። ምስ ደቁ ከዓ ርኢኹሞ ዶ? ደቀይ ናይ ሃገሮም ክመሃሩ ክኽእሉ ኣለዎም ኢሉ እዚ ንገዛእ ርእሱ ረእይዎ። ክሳዕ ክንደይ ንጹሃት ሃገራውያን ምንባሮም እዩ። ስለዚ ሓይሊ መንእሰይ ኩላህና ኢና ከሲርና። ናይ ሆላንድ ጥራሕ ኣይኮንኩምን ከሲርኩም፣ ንሕና እውን ከሲርና ኢና። ዘረባይ ክሕጽር፣ ከምቲ ዝበልኩኹም ብኣምሆ ተፋንየ እየ ቀውዒ ኣውፅኤ። ኣብቲ መጀመርያ ድንግርግር ኢሉኒ ነይሩ። ደሓር ግን ማዕበል ምዃኑ ምስ ፈለጥኩ፣ ዋይ ኢለ በስታ፣ ከም ናይ ነፍስን ስጋን ምፍልላይ ተሰሚዑና ሓቂ ሓይሽና እዩ። ስለዚ እዚ ዝህብዎ ዘሎ፣ እቲ ዘመሓላለፎ ሰኒዶም ኣለዉ። ዝሩምና በብእዋኑን ከከም ኣድላይነቱን ክስማዕ ትምህርቲ ስለ ዝኾነ፣ ትምህርቲ ስለ ዝኾነ እየ ክብል ዝኽእል እሞ፣ እቲ ናይ ሓው እብራሂም ጽቡቕ ሽም፣ ጽቡቕ ታሪኽ፣ ጽቡቕ ሃገራውነት ኩላህና ክንቀድሖ ይግባእ ይብል። ኣነ ቅንኢ ኣለኒ። ቅዱስ ቅንኢ እዩ። ናይ ብሓቂ፣ ማዕበል ኣብዚ ሩም ኣስተምህሮን መደረን ክገብር ከሎ ቅንኢ ስምዓኒ ነይሩ፣ ሃገራዊ ቅንኢ። ስለዚ እንታይ እየ ዝብል ዘለኹ? ኩላህና ንሃገርና ከም ሓው እብራሂም ጽቡቕ ሃገራዊ ቅንኢ፣ ቅዱስ ቅንኢ ክሓድረና ክኽእል ኣለዎ። እዚ ስቕ ኢልካ ቆምጣዕጣዕ ናይ ወገንን ዓሌትን፣ ናይ ሸተኽ በተኽ፣ ቂምታን ወዲ ቂምታን ማይ ይንፋዕ ያ ኣኺ። ታልካዮ ማይክሮፎን ንስኻ ማይክሮፎን ትብል ከይትህብዎ። ካብቶም እንዳ ምንታይ ኣይትሓዙለይ። እዚ ናይ እንዝክረሉ ናይ ዓበይቲ መምሃራን ፍትሒ ዝደልዩ እንዝክረሉ እዩ። እንሽምጥጠሉ ይኮነን። መንኻ ማንዴላ ወላ መዳዳ። ስለዚ፣ ኣይተራኽሱ፣ ኣይተራኽሱ። ናይ በለጽን ዓመጽን፣ ንበለጽን ዓመጽን እዩ ደው ኢሉ ስደት መሪጹ። ቆልመጽመጽ፣ በለጽ፣ ስርቂ፣ ምድንጋር፣ ነዚ እዩ ተቃዊሙ። ህዝብን ሃገርን ፍትሒ ክረክብ ኣለዎ ኢሉ። እቱ ንሱ ዝኸዶ ዝነበረ ዕላማታት፣ እቱ ንሱ ዝኸዶ ዝነበረ እምነታት፣ ባህጊ ክንቅጽሎ ብሓያል ሓላፍነትን ሃገራዊ ወንን ደው ክንብልን ሓላፍነት ክንሽከምን እዩ እቲ ናሚ ዝኽርናን ክብርናን ንሓው እብራሂም። ረቢ ርሓሞ። ይቐንየለይ ጽን ኢልኩም ዝሰማዕኹምኒ። እዞም ከምዚኦም ዝኣመሰሉ መማህራን እዛ ሃገር ይኸድዋ ኣለዉ። ክንመሃር ግን ተስፋ ገብር። ፍልልይ ዘይብሎም፣ ወገን ዘይብሎም፣ ኣብ ኩሉ ካብዚ ዝምስጋዕ ዝውድእ ዝሰብኣይ እዚ ተዓዚበዮ። ልበይ ረስሪሱ እዩ። ኣብዚ ንሪኦሉ ዘለና፣ ኣብቲ ናቱ ዕድመ፣ ሰብ ክንደይ ቆንጣዕጣዕ ኢላ እያ። ክንደይ ቆንጣዕጣዕ ኢላ እያ። ገሊኣ ብሃይማኖት፣ ገሊኣ ብወገን፣ ገሊኣ ብእንታይ ዶስ፣ ገሊኣ ብገለመለ ዘይጠልቀየ፣ ብዙሕ ሰብ ጠልቅዩ ክብል ይኽእል እየ። ፈሊጥና ዝብሉ። ሓው እብራሂም ግን ፍልጠቱ ኣብ ሃገርን ህዝብን ዝተመርኮሰ ሓድነት ዝሓቁፍ ወገን ዘይብሉ፣ ዓሌት ዘይብሉ ዝተምህሮ እዩ ሂቡና። ክብሪ ከዓ ይዝክሮ፣ ዝከሩ ከዓ ክነብሩ እዮም። ይቐንየለይ ጽን ኢልኩም ዝሰማዕኩም ምሽት ክሰማዓኩም እየ። እንታንታ ኮይና ኣብያሃኒ። ኣብያሃና ከዓ ምውራድ። እንታ ዘይተወርድና ኣኹም እየ። ሰላም፣ ሰላም። ቴንክ ዩ፣ ቴንክ ዩ ኣያ ተኽሉ መሓሪ። ሓድነትና ቁሩብ ዘረባ ጥራይ ኮይንና ከይንኸውን ሲ ቁሩብ ምስቲ ሙዚቃ ዶ ዋላ ሓንቲ ክንገብር ዋላ ከመይ? ደሓን ዲና? ፍቓድ ተኾይኑ። እዋይ፣ ኣብ ዓድናስ ቁርኣን ኢና ንገብር ነርና እሞ ሕራይ ግበር በል። እወ፣ እቲ ማለት ናይ ቃልሲ እንድዩ። ሰብ ምዃነይ ኣያና ተወልደ ረዳ ሞት ከም ዘሎ ኣዘኻኺሩና እዩ። እቲ ቃልሲ ኤርትራውያን ካብ ቀደም ቃልሲ እዩ። ግን እንዳተቃለስካ ከዓ ሞት ከም ዘሎ ሲ ኣዘኻኺሩና እዩ። እዚ ናይ ኣያና ሞት ከዓ እቲ ቅድም እውን ዝነበረ ሞት እዩ፣ ከምቲ ክንብሎ ዝወዓልና እዩ። ንሕና ግን ከም ህልዋት ስጋዕቲ ነርክቦ እንታይ ክንገብር ይግባኣና እቲ ኣገዳሲ ሕጂ። ሶ ምናልባት ኣብኡ ኣቢልና ቁሩብ እውን ነቶም ካልኦት ዕድል ስጋዕ ዘብሉ፣ ነብሶም ስጋዕ ኦርጋናይዝ ገይሮም ኣነ ኸ እንታይ ክብል እስከ ኣብዚ ብኸመይ ይፈልጦ፣ ኣብዚ እንታይ መግለፂ ክህብ ኣለኒ ዝብሉ እውን ንእሽተይ ምድለዋት ክገብሩ ኣነ ሓንቲ ሙዚቃ፣ ተወልደ ረዳ እዩ እቲ መጀመርታ ደራፊኣ፣ ግን ድሕሪኡ ከዓ የሕዋትና ድየን ንኣሽቱ ደቅና ከዓ ደጊመንኦ ኣለዋ። ብፅቡቕ ድምፂ ብፅቡቕ ስታይ ገይረን እሞ ንዓ ከስምዓኩም እየ። Amber, leaving menus, edit, type and text. ኦኬ በሉ የሕዋት፣ ያ ኩሉ ግዜ እቲ ዝነበረን ዘሎን እዩ ናብ ኣያና ወሪዱ ዘሎ። ጽባሕ እውን ናባና ክወርድ ዝኽእል ንጽበ ኣለና። ትማሊ እውን ናብቶም ቅድሜና ንዓና ዝወለዱ ዝወረደ። ሰብ ነባሪ ይኮነን፣ ሓላፊ እዩ። ከምቲ ኣያና ተወልደ ረዳ ዝበሎ ግን ምስቲ ስእሉ ዝነብር ታሪኽ እዩ። ሕማቕ ይኹን ጽቡቕ ይኹን ታሪኽ፣ ጽቡቕ ነገር ኮይኑ ኣያና ኢብራሂም ዘኹርዕ ታሪኽ ንደቁ፣ ነዝማዱ፣ ንቤተሰቡ ብጠቕላላ፣ ከምኡ እውን ንሃገሩ ንኤርትራ ወትሩ ዝዝከር ታሪኽ ከይዱ። ካልእ ግዶ ዘይተፈተሸ እቲ ናቱ ዓቕምን ክእለትን እቲ ዝገበሮ፣ እዚ ናይ ሎም መዓልቲ እውን ኣብዚ ገዛና ክንምስክሮ ዝወዓልና ይኹን ክንሰምዖ ዝወዓልና ህያው ምስክር እዩ። ካብዚ ንላዕሊ የለን። ስለዚ ንሕና እውን ካብዚ ገለ ነገር ክንመሃር እዩ ዝግባኣና። ናብራ ግዝያዊ ምዃኑ ንሪኦ ኣለና ኣሕዋት። እቶም ነዛ ሓላፊት ዓለም እዚኣ ሓላፊ ዝኾነ ነገራት እንዳረኸብና ዘይሓልፍ ጌጋ ንፍጽም ዘለና፣ ሎሚ ነያና ሎሚ ክዝንተወሉ ዝወዓለ ከምኡ ዓይነት ዛንታ ኣይክህልወናን እዩ። ከምኡ ዓይነት ሽም ኣይክህልወና። እቲ ዝኸፍአ እቲ ህይወትካ ከለኻ ጥራይ ትረኽቦ ዘይኮነ ወይ ትጋገዮ ዘይኮነ ወይ እውን እቲ ንሕና ዘይፍለጥ ዘይበጻሕናዮ ናይ መንግስተ ሰማይ ሓጢኣት ድዩ ጽድቂ ዘይኮነ ሲ እቲ እስኻ ገዲፍካዮ ትኸይድ ቤተሰብ ዓጽመ ስጋ ብድሕሬኻ ብኣኻ ክኾርዕ ከሎ ማዕረ ክንደይ ጸጋ እዩ፣ ማዕረ ክንደይ በረኸት እዩ። ስድራ ቤት ኣያና ኢብራሂም ብርግጽ ዘኽብርዎ ዘፍቅርዎ ብዝኾነ ይኹን ነገር ክትክእዎ ዘይክእሉ ሓው፣ ኣያ፣ ወላዲ ስለ ዝሓለፎም ጉህዮም ይኽእሉ እዮም። ብርግጽ የጉህ ስለ ዝኾነ ናይ ሰብ ምሕላፍ። ግን ከኣ እዚ ስኑድ ታሪኽ እዚ ምስኦም ስለ ዘሎ ከኣ ኩሉ ግዜ ነይኦም ንወላዲኦም ንሓዎም ክዝክሩ ከለዉ ብምሉእ ኩርዓት፣ ብምሉእ ክብሪ፣ ብምሉእ ሓበን እዮም ክዝክርዎ። ንሕና እውን ከም ደቂ ሃገሩ፣ ከም መቃልስቱ፣ ከም ደቂ ኤርትራ መጠን ከምቶም ኩሎም ዝሓለፉ ትማሊ በዓል ኣያና ወይ ኣቦና ዓብደልቃድር ከቢረ፣ በዓል ኣቦና ራእሲ ተሰማ፣ በዓል ኣቦና ኢብራሂም ሱልጣን፣ በዓል ኣቦና ወልደኣብ ወልደማርያም፣ በዓል ኣቦና ዓዋተ፣ ኮታ ኩሎም ምእንቲ ኤርትራ ዝሓለፉ ግን ከኣ ኣብ ነብሲ ወከፍ፣ ኣብ ልቢ ነብሲ ወከፍ ኤርትራዊ ከም ሓወልቲ ተቐሪጾም ዝነብሩ ዘለዉ ኩሎም ጀጋኑና፣ እቶም ኩሎም ኣብ ቃልሲ ምእንቲ ሓርነት ኤርትራን ምእንቲ ነጻነት ኤርትራን ካብቲ ኣካላቶም ስጋዕ ህይወቶም ዝወፈዩ ብወትሩ ብጅግንነት፣ ብሓርበኝነት፣ ብክብሪ ንዝክሮም ዘለና ኣያና እብራሂም እውን መዝገቡ ኣብቲ ቦትኦም እዩ፣ ኣብኡ እዩ ዝስነድ። ስለዚ ንሕና ሎሚ ማንም ተራ ኣይኮናን ነፋኑ ዘለና ኣሕዋት፣ ተራ ሰብ ኣይኮናን ነፋኑ ዘለና። ኣብዛ ኤርትራ ንጽባቐ፣ ንመልክዕ ኤርትራ፣ ንሰላም ኤርትራ፣ ንቕሳነት ኤርትራ ብጥዕንኡ ጥራይ ዘይኮነስ ክሳብ ኣፍ ደገ መቓብር እንዳኸደ ከሎ እውን ዝቃለስ ዝነበረ ጀግና ኤርትራዊ ኢና ንዝክር ዘለና እሞ ናይ ብሓቂ እቲ ሞት በቲ ሓደ የሕዝነና፣ እቲ ሓድጊ ናይ ሓውና ኸኣ ብጣዕሚ የኹርዓና እዩ። ኣይሞተን፣ ከም ዘይሞተ ኢና ንሪኦ። እሱ ዝመውት መዓስ እዩ? ንሕና ዕላምኡ ከይሰራሕና ተሪፍና፣ እቲ ክነብዕ ዝገደፎ ህዝቢ ዘለኣለም ክነብዕ እንተ ደኣ ነይሩ እዩ። ስለዚ እቲ ናቱ ሓድጊ ክንቅጽሎ፣ ኣብ ምዕራፉ ክነብጽሖ፣ ናይ ዝነብዕ ዘሎ ንብዓት ክንደርዝ፣ ናይ ዝተኣስረ እሱር ሰንሰለት ክንፈትሕ፣ ናይ ዝተሰደደ ስዱድ ዓዱ ክንመልስ፣ ናይቲ ብቃንዛ ዝቑዞ ዘሎ ክንፍውስ ዘኽእልን ጽንዓትን ወንን ይሃበና እየ ዝብል። ነቦና ነያና ከዓ ከምቲ ኩላህና ክንብሎ ዝወዓልና መንግስተ ሰማይ የዋርሶ። ንቤተሰቡ፣ ንፈተውቱ፣ ንመቓልስቱ፣ ንኩላህና ደቂ ሃገሩ ከዓ ጽንዓቱን ጽሮቱን ይሃበና። Thank you, thank you። የቐንየለይ። ክቡር ሓውና፣ መን እዩ መይቱ ዘሎ? እስከ ሓብረኒ፣ ሽሙ መን እዩ? ሕጂ ኣትየ ኣነ ኣይነበርኩን። ርሑስ ኣውደ ዓመትካ። ኣያ ኢብራሂም መሓመድ ኣብ ፓልቶክ ብሽም ማዕ ኢሉ ምሳና ክዋሳእ ዝውዕል ዝነበረ ሓውና፣ ዳርጋ ኣስታት ዓመትን 6 ወርሕን ስጋብ 2 ዓመት ዝኸውን ሓሚሙ ድሕሪ ምጽናሕ ዝሓለፈ ሰኑይ ዓሪፉ ኣሎ ማለት እዩ። Thank you። ኣበይ ቦታ? ኣብ ኤውሮፓ ድዩ? ኣበይ ዓዲ? እወ፣ ኣብ ሆላንድ እዩ። ኣብ ሆላንድ እዩ። ኦኬ። ኣብ ሆላንድ እዩ። የቐንየለይ። መንግስቲ ሰማይ የዋርስ። ሕጂ ኣትየ ኣይትሓዙለይ። ማይክ ውሰድዎ። ኦኬ፣ ሕራይ ወሪደ ኣለኹ ሓድነትና ሓፍተይ። Thank you። ትፈልጦ ትኾን ኢኻ ብሚክንዮም ዓምና ላንቸ ኣቦና ማዕበል ወይ ከዓ ኣዳል ትብል ነይራቶ መስለኒ። ኣደም ከዓ ትብል ነይራቶ ሚክንዮም። ካብ ቀደም ተዋሳኢ እዩ ኣብ ፓልቶክ። ምናልባት ትፈልጦ ነርካ ትኸውን ኢኻ። ያ፣ ኣይፈልጦን እዩ። ኦኬ፣ ብዙሕ እዩ እንታይ ሽም ዝኸውን። ኣብ መወዳእታ ሒዝዋ ነበረ። ማዕበል ኢሉ እዩ ዝኣቲ ነይሩ፣ ፍዕለን ማዕበል። ኦኬ፣ ኣብዚ ኣለኹም እንድሕር ኮንኩም፣ እዋ ይፈልጦ እዩ፣ ይፈልጦ ኸውን። ምናልባት ሚክኔማት ገለ ተደናጊርዎ ከይኮን እምበር ይፈልጦ ኸውን እዩ። ኣብ ምናላንቻ ትፈልጦ ትኸውን ኢኻ ብሚክኔም ስለ ዝኾነ። ድሓር ካብ ዝሓምም ዳርጋ መወዳእታ ግዜ መስለኒ ጋሻ ኮይኑ መፂኡ ነበረ ከምቲ ዝሰማዕክዎ። ቅድሚ ክንደይ ኣብ እንዳተሻሙ መፂኡ ነይሩስ ዳርጋ ተፋንይዎም ኢሉ ድብል ተኣሽሙ ዝሕዝን ካልኣይ ግዜ ኣይምለስን እየ ኢሉ ናይ መወዳእታ እየ ኢልዎም ከይዱ ሰሚዐ። ትማሊ ገለገለ ሰባት ከም ናቱ እንተኣሽሙ ክብሉ መፂኦም ሲ መወዳእታ ግዜስ ነብሱ ነጊርዎ እዩ መስለኒ መስከረም ድሕሪ ሕጂ ይምለስኒ እሞ ደሓን ኩኑ ኢሉ ተፋንዩ ከይዱ ገለ መለ ኢሉ። ሕጂ ነብስኻ ነግረካ እንድዩ ሓቂ። በዓል እሳቶም ከዓኒ ጠርናፍትን ኣከብትን ሰብ ስለ ዝነበሩ ሲ ንኽፍኣት ኢሎም ንህዝቢ ኤርትራ ዘይተበገሱ ሰባት እዮም። ንጹሃት ኤርትራውያን እዮም። በዓል ኣቦና እብራሂም እዚኦም ምዉታት ኣይኮኑን፣ እዚኦም ስዉኣት እዮም ዝበሃሉ። እዚኦም ስዉኣት ኣብ መጻኢት ኤርትራ ከዓ ስዉኣት ኣብ ፍትሒ ስለ ዝኾኑ ናቶም ሓወልቲ ክትከለሎም እዩ። እንሻኣላህ እንድሕር ኣምላኽ ተኣሽሙ ገይርልና በዓል ኣቦና እብራሂም እሞ እንድሕር ኮይንኩም ኣብዚ መደብ ትውስኹሉ እንድሕር ኣለኩም ኮይኑ ወይ ከዓ ሓይሊ መንእሰይ ሪኮርድ እንድሕር ኣሎ ኮይኑ ክትቅፅሎ ትኽእል ኢኻ እቲ ሪኮርድ። ወይ ገለ ገለ ሰባት ትፈልጥዎ ንዑ እንድሕር ኣለኩም ኮይንኩም ትምልእሉ ነገር ኣለኩም ትምልእዎ እንድሕር ኣለኩም ኮይኑ ሓይሊ መንእሰይ ወፂኡ ድዩ? ወፂኻ ዲኻ ሓይሊ መንእሰይ? ሓይሊ መንእሰይ ወፂኡ እዩ ማለት እዩ። ኣብ ፓልቶክሲ ፍሉጥን ኣሽሙን እዩ ነይሩ። ኣብርሃም። መርሓባ ሓድነትና። መርሓባ ሰናይ ሰላም ሓወይ። ዶ? ሕጂ ኣንተ ወይ ወፂአ እንደ ሕጂ ተመሊሰ ዝኣቱ ዘለኹ ኣንተ ወይ ጅምር ከሎ ነይረ እንዲ ስራሕ። ሕጂስ ኣነስ ሓቂ ሓይሽ ኣይፈለጥኩዎን። ግን እቲ መጀመርታ ሕጂ እውን ኣብዚ ኣቱ ሓፈሻዊ ንህዝቢ ንፍትሒ ዝቃለስ ሰብ ኩሉ ግዜ ኣብ ልቢ ሕብረተሰብ ሓወልቲ ሰፊሩ ኣሎ ናቱ። ኩሉ ሰብ ነባራይ የለን ኣብዚ ዓለም እዚ ዝነብር ሰብ የለን። ተፈጢርና ኩላና ሞት ኢና ሓለፍቲ ኢና። እቲ ክሓልፉ ከለዉ ግን ከምዚ ኢሎም ክዝከሩ ከለዉ ነቶም ካልኦት ኣብነታውያን ኮይኖም ክሓልፉ ከለዉ ዓቢ ትምህርቲ እዩ፣ ዓቢ ጸጋ እዩ። ሰብ ብክድዓትን ብጥልመትን ክሓልፍ ከሎ እዩ ክልተ ሓጢኣት ተሰኪሙ ዝኸይድ እምበር ከክንዲ ህዝቡ ዝደክም ዋጋ ዝኸፍል ካብታ ዘላቶን ቁሩብ ብፋይናንሻል ድዩ ብግዜኡ ድዩ ብሂወቱ ኩሉ ዋጋ ዝኸፍል ሰብ ኩሉ ግዜ ኣብ ልቢ ሕብረተሰብ ሓውልቲ እዩ። ኣብ እምኒ ናይ ዝተጨርሐ ኣይኮነን። ኣብ ልቢ ሰብ እቲ ትገድፎ ስራሕ እዩ። ሕጂ ሓፈሻዊ ነዞም ኣቦ ንዖም መንግስተ ሰማይ የዋርሶም፣ ኣምላኽ ብየማን ይቀበሎም። ነቶም ስድራ ቤቶም ከ ጽንዓትን እንታይ ዳሞ ሓዘን ኣብ ኩሉ ሰብ ነባራይን ቀጻልን ስለ ዝኾነ፣ ነዞም ምሳና ዘለውን ሓንሳብ ሓንሳብ እንታይ ካብ ትመሃር ትኽእል፣ ገለገለና ዝንጥል ኣቢልና ንዛረቦም ዓበይቲ ኣያታትና ኣብዚ ዝውዕሉ ምሳና ዝሓድሩ ኩሉ ግዜ ከምዚ ዓይነት ነገር ምስ ኣጋጠመ እዩ ልብኻ ዝትንከፍ። ሕጂ ገሌና እውን ልቢ ክንገብር ይግባኣና። ኣብዚ ካብቲ ባህሊ ዝኾነ ናትና ኩሩዕ ባህልና ንዓበይቲ ምኽባር፣ ዋላ ይጋገዩ ክትሰምዖምን ተተኻኢልካ ከም ውላድኩም ከም ንእሽቶ ኮንካስ ክትእርሞም ምፍታን እምበር ኣብ ገለገለ ኣጋጣሚታት ጥር ኢሎም ንዓበይቲ ዝፀርፉ ዝዝንጥሉ ብዝተፈላለየ መልክዕ መፂኦም ከምኡ ዝገልፁ ሰባት እውን ስለ ዘለው፣ ፕሊስ ጋይስ፣ ንሓንሳብ ሲ ጠጠው ኢልና ንሕሰብ። ግድን ከምዚ ሞትን ሕማቕ ሓደጋ ከጋጥምን ጥራይ ዘይኮነ ኩሉ ሰብ ነባሪ የለን። ኩሉ ግዜ ክንዝክራ ዘለና ሎሚ ኣለና፣ እታ ናይ ፅባሕ ኣይንፈልጣን ኢና። ኩሉ ኣብ ትሕቲ ኣምላኽ እዩ። ዳትስ ዋይ ኢኻ ንሕና ንህዝቢ ክንቃለስ ክንብል ከለና እኮ ኣብቲ ሕማቕን ኣብቲ ሽግርን ሙሉእ ኣካላትና ኣብኡ ስለ ዘሎ ኣይኮነን። ኣብ ፅቡቅ ኣለና ሓቂ ምንዝራብ ንነብስና ንደቅና ንኩሉ ዝሰኣናዮ ነገር የብልና። እቲ ሓቀኛ ቃልሲ ዝበሃሉ እውን ኣብ ፅቡቅ ከለካ ነቶም ኣብ ሕማቅ ዘለዉ ሰባት ዝካር እዩ። እዚ ከዓ ብእምነት ይኹን ብመንፈስ ይኹን ብናይ ሕልና ዕጋበት ይህበካ እዩ ገለ ነገር ክትገብር ከለካ። ሶ ካብኡ ተበጊሰ እንታይ ክብል፣ ሕልና ንግበር፣ ብሕልና ንኩሉ ንዘክር፣ ነዞም ኣያታትናን ኣቦታትናን ከዓ ክብሪ ንሃብ ኩሉ ግዜ። ማለት ከምቲ ኣንተ ወይን ዝበልክዎ ነባሪ ሰብ የለን፣ ኩሉ ሰብ ሓላፋ እዩ። ቅድሚ ምሕላፉ ግን ኣብዛ ምድሪ እዚኣ ፅቡቅ ኣብነት ኮይኑ ወይ ከዓ ነባሪ ታሪክ ገዲፉ ክኸይድ ከሎ እዩ ብፅቡቅ ዝዝከር። ሕማቅ ዝገበረ ብሕማቅ፣ ፅቡቅ ዝገበረ ከዓ ብፅቡቅ ይዝከር። እዞም ኣቦ ሕጂ መብዛሕትና ኣይንፈልጦምን ኢና፣ ግን ብፅቡቅ ተግባሮምን ስለ ህዝቢ ዝከፈልዎ ዋጋን እነለ ይዝከሩ ኣለዉ። ብዙሓት ደቂ ከዓ ኣፍርዮም ኣለዉ። ሶ ሕጂ እንታይ ክብል፣ ኩሉ ግዜ ግን ንሕና ዘይውዳእ ሰኸም ዘይጎድል ጾር እንዳተሰከምና ኣብ ርእሲ ጾር ካልእ ጾር ኢና ንውስኽ ዘለና። ክንደይ ሓሊፎም እዮም ኣያታትና። ነቲ ዝጀመርዎ ቃልሲ ግን ኣብ መፈፀምቱ ከይረኣዩ ዝኹለፉና ዘለዉ ብዙሓት እዮም እሞ ናይዚኦም ቃልሲ እዚ ሕድሪ መሊሱ ኣብ ርእሲ ሕድሪ ሕድሪ ዝፅፍፀፈና ዘሎ። ሕጂ ነቶም ተሪፎም ዘለዉ እውን ነቲ ነዊሕ ዓመታት ዝተቃለስሉን ነቶም ብዓብዩ ኸ ዋጋ ዝኸፍሉ ዘለዉ ኣብ ጎዳጉዲ ሰፊሮም ዘለዉ መራሕቲ ሃይማኖት ኣለውና፣ ፖለቲከኛታት ኣለውና፣ ዝተፈላለዩ ጋዜጠኛታት፣ ተምሃሮ፣ መምሃራን፣ ዝተፈላለየ ዓይነት ሕብረተሰብ ኣብ ጉድጓድ ኮይኑ ንሞቱ ዝፅበይ ብዙሕ ኣለና እሞ ጋይስ ናብ ልቦና ተመሊስና ኣብ ሓደ ሰሚርና ነቲ ዘሎ ሽግርና ፈቲሕናስ ራህዋ ክነንግሰሉ ነቲ ህዝቢ እውን ነቶም ዝሓለፉ እውን ፃምኦም ንኽፈሎም። በዚ ናፃምኦም እሞ ንኸፍሎም ግዜና ኣብ ካልእ ምቁንፃብን ነንሕድና ምትንኳልን ገዲፍና እስኪ ነዚኦም ሰባት እንዳዘከርና ሓደ ናቶም ጾር ቁሩብ ክነናግፍ ንፈትን። ካልእ ዋላ ሓንቲ ዝብሎ እኳ የብለይን። ደጊመ እንታይ ክብል እየ፣ ነቶም ስድራ ቤት ብዓብዩ ፅንዓት ይሃቦም። ነዞም ኣቦና ኸ መንግስተ ሰማያት የዋርሶም፣ ኣምላኽ ብየማን ይቀበሎም። ነዚኣ ክብል እየ እሞ መስከረም፣ ያ በቃ ማይክ ፍሪ። ኣነ ከምዚታት ከብል ከለኹ ቁሩብ ይትንክፈኒ እሞ፣ ማይክ ፍሪ። Thank you. ሰናይ ሓወይ፣ ለባም ዘረባ ናይ ብሓቂ ኤርትራዊ ናይ ብሓቂ ዝስምዓካ ዝሕለለካን ዝስምዖ እኮ እዩ ዝስምዖ። ኤርትራዊ እንድሕር ኣቦኻ ክፍለየካ ከሎ ወይ ከዓ መቃለስትኻ ዋላ ይትፍጦ ከምዚ ነይሩ ክበሃል ከሎ ሲ ንዝስምዖ ኣካል ይስምዖ። ንሪኦም እንዲና እዞም ህግደፍ እንታይ ይፅሕፉ ነይሮም፣ ዘገርም እዩ። ዋላ ኣብ ሞት እዮም ዘባጭውን ዝስሕቁን። ካብቲ ዘገርመካ ፕሮፌሰር ኣርኣያ ኣለካ ዶ? ፕሮፌሰር ኣርኣያ፣ ፕሮፌሰር ኣርኣያ፣ ፕሮፌሰር ኣርኣያ፣ ኢድካ ሓፍ ኣቢልካ ነርካ። ፕሮፌሰር ኣርኣያ፣ ኣውሪዳትካ ድያ ዋላ ኣብያትካ ኣሎ ድዩ? ኣብ ማይክ ኣሎ ድዩ? ሓደ ሓደ ግዜ ከምኡ ይረኣየኒ ኣነ። ሰምበል፣ ኦኬ፣ ናባኻ። ኣይሓዛን፣ ኣይሓዛን። ፕሮፍ፣ ኣይሓዝካያን። ክትሕዛ ትፍትን እንተለኻ ተመለስ እሞ ክሳዕ ትመፅእ ደሓን ኣነ ንእሽተይ ክዛረብ ዋላ። ምናልባሽ ብዙሓት ሰባት ብቴክስት ይሓቱ ነይሮም ዓንቶ እሞ ቁሩብ ዲቴይልስ ብዛዕባ እንታይ ሓሚሙ ነይሩ፣ መዓስ ሓሚሙ፣ መምህር ኢብራሂም ኣብ ወርሒ 10 2016 እዩ ብሊኬምያ ዲያግኖዝድ ኮይኑ፣ ሊኬምያ ናይ ደም ካንሰር ማለት እዩ። መጀመርያ ከምቲ ጎተና እውን ጠቒስዎ ነይሩ፣ ደሓን ነይሩ። እታ ዝጠቕሳ ነበረ ኣኼባ ብንጹር ይዝክራ እየ። ኣብቲ ሽዑ መዓልቲ ኣብ ቴሌፎን ምስኡ ነይረ፣ ዋላ እውን ብኣካል እውን ክበጽሕ ኣብኡ መደብ ነይሩኒ። ምኽንያቱ ኣብ ዓዲ እንግሊዝ ስለ ዝነበርኩ ሽዑ ግዜ ማለት እዩ። እሱ ኸዓ ዕለት 30 ወርሒ 5 2017 ዓሚ ማለት እዩ ነይሩ። እታ ቁሩብቲ ኣኼባ ንክስታይ ዝገበረቶ፣ ክጋደዶ ዝገበረት ማለት እዩ። ብዝኾነ ግን ኣብ 2016 ወርሒ 10 ዲያግኖዝድ ምስ ኮነ፣ ውሱን፣ ሕሾ ክሕሾ ከሎ ይመጽእ ነይሩ፣ ዝሳተፍ ኣኼባታት። ኣብዚ ፓልቶክ ከኣ ንመጨረሻ ግዜ ኣስተምህሮ ዝሃበሉ ወርሒ 1 2017፣ ጃንዋሪ 27 ማለት እዩ። እዚ ብዛዕባ ናይ ካረንት ኣጋዝያን ካንሰፕት ገለመለ ኢሉ ሽዑ ጽቡቕ ኣስተምህሮ ሂቡ ኣብዚ ገዛ። ኣይ ቲንክ ኦፊሻሊ ምስ ምሉእ ሓይሉ ሽዑ እዩ መጨረሻ ግዜ ኣስተምህሮ ሂቡ ከም ዝመስለኒ፣ ተጋግየ ክኸውን ይኽእል እየ። ግን ክሳብ ከባቢ ወርሒ 5 ናይ ዓሚ ማለት እዩ 2017 መምስ ሓሾ ብኣካል ይኹን ብኦንላይን ኣኼባታት ይሳተፍ ነይሩ እዩ። ሕጂ ኣነ ፐርሶናሊ ዕለት 24 ናይ ዝሓለፈ ወርሒ ወይ ከዓ ፌብሩዋሪ 24 2018 ንንውሕ ዝበለ ግዜ ኣዛሪበዮ። ሽዑ ደሓን ኮይኑ ስለ ዝነበረ፣ ከምቲ ጎተና ዝጠቐሶ፣ እቲ መጀመርያ ራውንድ ናይ ኪሞቴራፒ ምስ ወደአ ቁሩብ ክብድ ኢልዎ ነይሩ። ደሓር ሕሽ ምስ በሎ እንደገና ሕጂ እምበኣረይ ናይ ኪሞን ናይ ሬድዬሽንን ኮምባይንድ ትሪትመንት ክትወስድ ኢኻ ኢሎሞ። እሱ ከቢድ ምዃኑ ጎተና እውን ጽቡቕ ገይሩ ዝጠቐሶ ፈልጥ ነይሩ እዩ። ብዝኾነ ግን ሕጂ እዚ ምናልባሽ እቲ ድሕረ ባይታ ናይቲ ሕማሙ ንምግላጽ ጥራሕ እዩ እምበር፣ መምህር ኢብራሂም ከምዚ ኩሉ ሰብ ዝገልጾ ዘሎ ብቕንዕንኡን ብትግሃቱን ብለውሃቱን ዝልለ ሓያል ተቓላሳይ እዩ ነይሩ። ልክዕ ከምዚ ዳዕሮሲ ሓንቲ ገረብ ክንሳ ንብዙሕ ሰብ ተጽልል፣ ብዙሕ እውን ትፈሪ ነው። ኣነ ንመምህር ኢብራሂም ከምኡ ዳዕሮ እየ ዝብሎ። ብዙሓት ፈርዩ እዩ። ሕጂ ነግረ መገደይ እንታይ ከተንብህ ደንሱ በለኒ፣ GI ንሕናቶም ውሑዳት ታስክ ፎርስ ግቡእና ክንገብር ኢና። ኣብዚ ሩም ዘለኹም ብፍላይ ኣውሮጳ ትቕመጡ ንሓይሊ መንእሰይ ብፕራይቬት ድዩ ወይ ብዝኾነ መገዲ እንተትረኽብዎ ወይ እውን ብመገዲ ዝሩም ዓቕምኹም ፋይናንሳዊ ሓገዝ እንተትገብሩ ነቲ ፋሚሊ ጽቡቕ እዩ። ምኽንያቱ መምህር ኢብራሂም ከምቲ ዝረኣናዮ ብኹሉ እዩ ውፉይ ነይሩ፣ ብግዜኡ፣ ብገንዘቡ፣ ብኹሉ ነገር ጽቡቕ ተግባር እዩ። ከምዚ እንተንገብር ጽቡቕ እዩ። GI ናቱ መደብ ኣለዎ፣ ከምቲ ዝጠቐስክዎ፣ እቶም ታስክ ፎርስ ዊል ዱ ከምኡ ተመሳሳሊ። ብውልቂ ከዓ ናይ ግድን ኣይኮነን ክትፈልጥዎ፣ መብዛሕትኹም ተላሊኹም ኣለኹም። ማዕበል ዝብል ቅጽል ስም ድሕር ሰሚዕኹም መብዛሕትኦም ዝዝክርዎ ኢኹም። ዓንተ እውን መጀመርያ በታ ድምፂ ናይ ባዕሉ ዝጀመርኩ፣ እቶም ምናልባሽ ሽሙ ረሲዖሞ ወይ ድንግር ኢልዎም ዘሎ ብድምፁ ነኸላልይዎ። ዋላ ድምፁ እንድሕር ሪኢኹሞ ቨሪ ሶፍት ዝኾነ ቮይስ፣ ትሕት ኢሉ እዩ ዝዛረብ። ብጣዕሚ መምህር ኢብራሂም ሲ ብኩሉ ፍሉይ ነይሩ እሞ ክትፈልጡ ናይ ግድን ኣይኮነን። ብዝተኻለ ተግባራቱን ጠባያቱን ባህርያቱን ኩሉ ኣላሊናኩም ኣለና እሞ ፋይናንስያዊ ሓገዝ ክትገብሩ እትደልዩ ሰባት ንሓይሊ መንእሰይ እንተትረኽብዎ ጽቡቕ እዩ። እቶም ብመገዲ GI ዋላ ከምኡ ክትገብሩ ትደልዩ ከዓ ኤሪትሪያን ግሎባል ኢኒሽቲቭ ዝብል ናይ ፌስቡክ ናህና ረኺብኩም እንድሕር መልእኽቲ ጽሒፍኩም ኮንታክት ክንገብረኩም ክንፍትን ኢና። ግን ኣብቲ መልእኽቲ ቢ ቨሪ ስፔሲፊክ ወይ ቴሌፎን ወይ ኢሜይል እንድሕር ገዲፍኩምልና ኮንታክት ክንገብረኩም ኢና። ምስ ሓይሊ መንእሰይ ከነራኸበኩም ኢና። ሓይሊ መንእሰይ ፕሊስ ወይ ኣብ ፕራይቬት ረኸበኒ ወይ ጸሓፈለይ እሞ እንድሕር ዘይወፂኻ ኮንካ ብዝከኣለና ክንገብር ኢና ብሓደ ማለት እዩ። ቴንክ ዩ። ማይክ ፍሪ። መስከረም ፍቓድኪ ተኾነ ቅድሚ ምኻደይ ቁሩብ ትለይ ክዛረብ ደልየ ነይረ። ትፈቕድለይ ዶ ምኽኣልኪ? ትሰምዑኒ ተሊኹም ምልክት ግበሩለይ እስቲ። ቅድም ኣብያኒ ነይረ እያ። ኦኬ፣ ቨሪ ጉድ። ኦኬ ፕሮፌሰር፣ ቀጽል ሕረ ስማዕ ኣላ። ኦኬ፣ ቨሪ ጉድ። እንታይ መስለኩም፣ ሎሚ መዓልቲ መቸም ብሓቂ እንድዩ ኩልኻትኩም ሲ ንኩልና ብዝትንክፍ መንገዲ ህይወት ታሪክ ናይ ሓውና ኢብራሂም ተዛሪብኩም ኢኹም። ብሓቂ ኩልና ንመውት ኢና ኖ፣ ግን ሜትካ ከዓስ እንታይ ልጋሲ ኢኻ ገዲፍካ? ስድራኻ ዘኹርዕ፣ ደቅኻ ዘኹርዕ፣ ህዝብኻ ዘኹርዕ ሓደ ግብርታት ጌርካ ክትመውት ከለኻ ከም ዘይመትካ እዩ ዝቑጸር ኢሎም። ስለዚ ሲ ናይ ሓውና ኢብራሂም ብሓቂ እቲ ምእንቲ ህዝቡን ምእንቲ ሃገሩን ኢሉ ከይሓለሉ ዋላ ሓሚሙ ከሎ ከምቲ ቅድም ተጠቒሱ ዝነበረ ሓሚሙ ከሎ ከማንሲ ኣይዓረፈን። ስለዚ ኣነ ሓንቲ ክላበዋ ዝደሊ እንታይ መስለኩም ኣሕዋት፣ ከምዚ ሓውና ካብ ሆላንድ ቅድም ኣቢሉ ዝገለጾ ናቱ ራእይ ግብራዊ ክንገብሮ ክንፍትን ኣለና። እሳ ምስ እንገብር ንዕኡ ብሓቂ ዓብዪ ምስጋናን ዓብዪ መዘከርታን ኢና ንገድፈሉ ዘለና ማለት እዩ። እሞ እሱ ሓውና ኢብራሂም እንታይ እዩ ዝብል ነይሩ? በጃኻትኩም እንድሕር ደኣ ህዝብናን ሃገርናን ከነድሕን ኮይንና ሲ ኩላህና ኤርትራውያን በብዘለናዮ ከባቢ ተኣኪብና ባይቶና ኣቑምና ሽማግለታትና ንፍጠር። ካብኡ ብሃገር ደረጃ ካብኡ ከዓ ብዓለም ደረጃ ተጌርና ሲ እታ ሓንቲ ጭብጥቲ ኣበርክቶ ንገብረላ ኣገባብ ኣሰራርሓ እዚኣ እያ። እዚኣ ስለ ዝኾነት በጃኹም ኢሉ ተላብዩ ነይሩ። እሞ ኩልኹም ኣብዚኣ ትሰምዑ ዘለኹም በጃኻትኩም ኣብታ ዘዘለኹም ከተማ ናይ ሓውና ኢብራሂም መሓመድ ኣብ ግብራዊ ንገብር እታ ተበግሶ ወሲድኩም ኣብ ከባቢኹም ዘሎ ኣሕዋትኩም ኩሉ ኤሪትራዊ ብዘይ ፍልልይ ዓዲምኩም ሽማግለኹም ከተቑሙ እዚኣ ክላበወኩም ደልየ። ብተረፈ ግን ብሓቂ ናይ ሕድሪ ጀጋኑ ነዚ ሓውና ግቡእ ዝኾነ መዘከርታ ዝኸውን ፕሮግራም ምድላውኩም ካብ ልቢ ከመስግን እደሊ። ኩልኻትኩም እውን ኣቐዲምኩም ብዛዕባ ትፈልጥዎ ናቱ ታሪክ ዝገለጽኩምልና ብሓቂ ንኩልና ተንኪፍና እዩ። ዝኾነ ኮይኑ ጽቡቕ እዩ እቲ ዝገበርኩሞ። ስለዚ ከየመስገንኩም ኣይሓልፍን እየ። ኣብዚኣ ውድእ ኣለኹ። Thank you so much. Mic free. ወዲእ ኣለኹ። Thank you ፕሮፌሰር። ኣለኻ ዶ ኤሬ ኤሬ GR for change? ሕጂ ተዓርያ ዶ ትኸውን ማይካ ረቢ እስከ? ድምፂ እንድያ ከም ገለ ኮይናትካ። ገለ ኣጋጣሚ ገለ ተንኪፍካ ኣለኻ እንዳተዛረብካ ከለኻ ፅቡቕ ኢኻ ትዛረብ ነርካ ኣንተወይ። ሕጂ ግን ኩሉ ኩሉ ተዓፅያ ኣላ እታ ድምፂ። ትሰምዑ ኣለኹም ዲኹም? ገዛ ትሰምዑ ኣለኹም? እንዳለ ኮይኑ ኣሎ። ሬድ ሂበ በል ተኣሽሙ ክገብረካ። ወፂኻ ኣቲኻ ዲኻ? እስከ ከምዚ ገይረ ክፍትነካ ከዓ። እስከ ሕጂ ፈትና፣ ፈትና እስከ። ሓደ ሓደ ግዜ ፍሪዝ ትገብር እያ እታ ማይክ ነው። ፈትና፣ ፈትና እስከ ሕዛ እታ ማይክ። ኣነ ክወርደልካ ከዓ ምናልባት ከዓ ካባይ ከይከውን ከዓ ሓይሊ ናይቲ ማይክ ናተይ ዓብሊልካ ክወርደልካ እሞ ሕዛ ኢኻ ጠዋት። ኤረ ኣብያትካ ድያ? ኤረ GR for change ኣብያትካ? ኦኬ፣ ጎተን ኣለኻ መስመር እሞኒ ዝምላኣሉ ነገር ኣለካ ድሕር ወዲእኩም ኮንኩም? ያ እቲ ንብሎ ክንብል ንኽእል እኳ ኢልና ኢና መስለኒ። ኣነስ ብወገነይ እኳ ወዲኤ። እንታይ እዩ ናዳሴት ንዓናሲ ሓደራ ተሸከምና ሰባት ምዃንና ክንፈልጥ ግባኣና እየ ዝብል ኣነ። ዳሴት ሓደ ሰብ ክሓልፍ ከሎ እሱ ዝሰርሖ ዝነበረ ስራሕ ትም ኢሉ ኣይተርፍን እዩ። ብድሕሪኡ ዘለዉ እዮም ዝርከብዎ። ይትረፍ ዶ ኣብ ሞት ዝኣክል ሲ ኣብ ህይወት ከለኻ እኳ ትማሊ ማናጀር ዝነበረ፣ መምህር ዝነበረ፣ ገለ ዝነበረ ብጥሮታ ክግለል ከሎ፣ ጥሮታ ኮይኑ ዕረፍቲ ክወሃቦ ከሎ፣ እቲ ስራሕ ግን ጥሮታ ኣይወፅእን እዩ። እቲ ስራሕ ይቕፅል እዩ፣ ብካልኦት ከዓ ይቕፅል። ስለዚ ንሕና ኣያና ኢብራሂም ስራሕ እዩ ገዲፍልና ከይዱ። ቃልሲ እዩ ገዲፍልና ከይዱ። ነቲ ቃልሲ ቀጸልቱ ክንከውን ንግባኣና። ከከም ዓቕምና ከዓ ከምዚ ሕጂ ሓውና ሰንበል ክብሎ ዝጸንሐ ዓብ ነገር እዩ። ነቲ ስድራሲ ሓውና ኢልካ ምዝካር ዓብ ነገር እዩ። ከምዚ ሎም መዓልቲ ክንገብሮ ዝወዓልና ንዓኣቶም ካልእ እኳ ዘይኮነ ነቲ ሓዘንተኛ ክመጽእ ከሎ ቡን ዲኻ ክተፍልሓሉ፣ ገለ ዲኻ ክትገብረሉ ከዓ ንእሽተይ ንእሽተይ ነገር እንተወፈኻ ካብቲ ገንዘብ ንላዕሊ እቲ ቤተሰብ ዝረኽቦ ሞራል፣ እቲ ጸጋ ናይቲ ሰብስ ብህይወቱ ከሎ ጥራይ ዘይኮነ ምስ ሞተ እውን ጸግኡ ኣይተጋደፈናን ምስ ሓለፈ እውን ኢሉ ንዓና እውን ለካ ምዚኦም እዩ ዝሰርሕ ነይሩ። ለካ ከምዚ ዓይነት ዓሚቕ መረዳእታ ምስ ዘለዎም ሰባት እዩ ድዓዪ ነይሩ ኢሉ ኣብ ልዕሌና ዘለዎ ክብሪ እውን ምእንቲ እቲ ቤተሰብ ካብቲ ሕጂ ዝሓስቦ ንላዕሊ ክኸውን ምእንቲ ኣይ ቲንክ ኣካል ናይቲ ሓዘን ምዃንና ከዓ ክንገልጽ፣ ኣካል ናይቲ ዝኸይድ ዘሎ ጉድኣት ምዃንና እውን ክነርኢ፣ ንሕና እውን ቤተሰቡ ምዃንና እቲ ቤተሰብ ቃላሳይ ዝኾነ ሰብ ነቶም መቕርቡ ጥራይ ቤተሰቡ ወይ ከዓ ነቶም ናቱ ብዓጽመ ስጋ ዝቐርብዎ ጥራይ እዩ ዝብጽሖም። ተቓላሳይ ግን ንሃገር እዩ ዝብጽሓ። ስለዚ እቲ ወሪዱ ዘሎ ጉድለት፣ ጉድኣት ንሓደ ቤተሰብ ኮነስ ናይ ሃገር ጉድኣት ምዃኑ እውን ክነርእየሉ ንኽእል ኣጋጣሚ ክንገብሮ ከከም ዓቕምና፣ ከከም ዓቕምና። እታ ጽባሕ ወፂና ሻሂ እሳ እስከ በዚኣ ገይረ ነዚ ናይ ሓወይ ሓዘን ጀስት ከም ዝዝከር ክገብር፣ ኣብኡ ናተይ ሽም ከበርክት፣ ኣብኡ ናታቶም ሞራል ሓፍ ኣብ ምባሉ ክሕግዝ ኢልና መቸም ከከም ዓቕምና፣ ከከም ዓቕምና ሰብ ጭሩ ከም ዓቕማ ትሕጎም እዩ። ከከም ዓቕምና በትሳቶም ወዲቦሞ ዘለዉ GI ወይ ብመንገዲ ሓይሊ መንእሰይ ወይ እውን ብመንገዲ GI ኣቢልና ነቶም ቤተሰብ ንብፅሓዮም። ዝቐለለ መንገዲ ኸ እዩ። ኣነ ኣብ ካናዳ ኮይነ ንሆላንድ ከልቅስ ኣይክእልን ይኸውን። ኣብ ካናዳ ኮይነ ግን ብንእሽተይ ነገር ግን ኣካል ናይቲ ሓዘን ምዃነይ ግን ከርኢ ይኽእል እየ። ኣነ እውን እዚ ተበጊሱ ዘሎ ጽቡቕ ድሌት ኣነ እውን ክሕወሶ እየ፣ ዓቕመይ ከበርክት እየ። ኩላና ከዓ ከከም ዓቕምና ጌርና እዚ ክቕል ዘለዎ ልምዲ እውን ክኸውን ኣለዎ የሕዋት። ወይ ደኣ ከምኡ ዘይኮንና ኢና እምበር ብማሕበር ደረጃ እውን ክንጥርነፍ ግባኣና እዩ። እዞም ተቓለስቲ ብከምዚ ዓይነት ደረጃ ሲ ቤተሰብ ኢና የሕዋት፣ ናይ ፍትሒ ቤተሰብ፣ ናይ ሕጊ ቤተሰብ፣ ናይ ሕልና ቤተሰብ፣ ናይ ወፅ ቤተሰብ። ሓደ ነገር ዝገብረና ብሓደ ክንጥርነፍ ዘገድደና ነገር ኣሎ። ምስ ሞትና ጥራይ ደኣ እንዳዘከርናዮ ከም ዝንበሪ ብህይወት ከለና እውን ክንተሓጋገዘሉ ዝግባኣና ነገራት ኣሎ። እሱ ካብ ዘይገበርና ምናልባት ስጋዕ ሎሚ ኣይከኣልናን ንኸውን። ብሕጂ ግን ኩነታት እዩ ዝምህረካ፣ ኣጋጣሚታት እዩ ዝምህረካ። እዚ ናይ ሎም መዓልቲ ገለ ነገር ትምህርቲ ገዲፍልና ከይድ ኸውን። ሕጂ ነዚ ምሳና ትማል፣ ስጋዕ ትማል ምሳና ዝነበረ፣ ሎሚ ግን ምሳና ብስጋ ዘየለ ሓውና፣ እቲ ሓዘን ገና ይተዓፅዎን ኣሎ። ሰሙን ኣይኮነን። ኣያና ኢብራሂም ብሰሉስ ሓመድ ለቢሱ መስለኒ እንተደይ ተጋጌ። ሶኒ መዓልቲ ዕረፍቱ ነይሩ። ስለዚ ገና ኣብ ሻድሻይ መዓልቲ ከም ዘለና እዩ ንዓይ ዝርዳእኒ ናይቲ ሓዘን። ከምኡ ኢሉ ከሎ ከዓ ምናልባት በብተኣሽሙ ኣብቲ ክርስትያን ተስካር ዝበሃል ዓሱር ዝበሃል ኣሎ። ኣብ ናይ እስልምና ሃይማኖት ኣሕዋትና ከዓ ከምኡ ተመሳሳሊ ክህሉ ከም ዝኽእል ርዳእኒ እዩ። ገለ ነገር ክንሕግዝ እንተኽኢልና ጽቡቕ ነገር እዩ። ንኩላህና ባህታ ዝፈጥር እዩ። ናይ ኩላህና ሕልና ወይ ሞራል ሓፍ ዘብል እዩ። ብዓብዩ ኸ ነቲ ተፈሊኑሎ ዝብል ሓሙሽተ መዓልቲ፣ ሽዱሽተ መዓልቲ ኣብታ ዝነበረ ዓራት ክረኽቦ ዘይከኣለ ብቀረባ ዘሎ ቤተሰብ፣ ሰበይቱ፣ ደቁ ኸዓ፣ ኣይ ቲንክ ዓብዪ፣ ዓብዪ፣ ዓብዪ ሞራል ክእል እዩ እሞ፣ ካብ ፍትፊቱስ ፊቱ እዩ ዝበሃል። እቲ ገንዘብ ኣይኮነን። ድሕሪ እቲ ገንዘብ ዘሎ ሞራል ግን ብቃላት ክግለጽ ኣይከኣልን እዩ። ብስእሊ ክግለጽ ኣይከኣልን እዩ። መንፈሳዊ ዕግበት እዩ ዝፈጥር እሞ ንዓና እውን መንፈሳዊ ዕግበት ክፈጥረልና እዩ። ነቶም ኣቦና ሞይቱ ሓሊፉ ዝብሉ፣ ኣያና ሓሊፉ ዝብሉ፣ በዓል ቤተይ፣ በዓል ቃል ኪዳነይ ሓሊፉ ትብል፣ ንዓቶም ከዓ ዓብ ነገር እዩ። ሶ ብከምዚ መልክዕ ርኢና እቲ ዘዝኽእለትና ክንገብር በቲ ሓውና ሰንበል ክብለና ዝህበና ዝፀንሐ መሰረት መምርሒ ብኡ ተቢልና እጃምና ክነበርክት እያ። ኣነ እውን ደጊመ ነቲ ናይ ሓውና ሰንበል ከትርሮ ዝደሊ። ብዝተረፈ ግን ናይ ብሓቂ ፅቡቕ እዩ እቲ ሎም መዓልቲ ዝወዓልናዮ። እቲ ሞት ኣይኮነን፣ ግን ከዓ እቲ ከምዚ ጌርና ተኣኻኺብና ሓውና ምዝካርና ክልመድ ዘለዎ ነገር እዩ። ኣብ ፅቡቕን ኣብ ክፉእን ክንገብሮ ዘለና ነገር እዩ። እሞ እዚታት ከዓ ብርግፅ ብቐፃሊ ምስ ሞተ ጥራይ ዘይኮነስ፣ እልይ ኢልና ምስ ዝቐነየ ሓውና ከማን ክንሓተሉ ይግባአና እዩ። ድምፁ እንድሕር ደይ ሰሚዕናዮ፣ ኣብ ከባቢና እንድሕር ደኣ ደሃዩ ደኺብና፣ ሓወይ ኣበይ ኣሎ፣ ሓፍተይ ኣበይ ኣላ፣ ኣያይ ኣበይ ኣሎ፣ ኣቦይ ኣበይ ኣሎ ክንብል ቁኑዕ እዩ። እሱ እዩ ክኸውን ዘለዎ። ምክንያቱ በብሓደ ከይፈለጥናዮ ሰብ እንዳወሓደ እንድሕር ከይዱ ቁኑዕ ኣይኮነን። ንሕና ከዓ ብርግፅ እቲ ክንገብሮ ዝግባአና፣ ብሂወት ከሎ ክንገብሮ ዝግባአና ነይሩ እዩ። ድሕሪ ሞት ከዓ ንገብሮ ዝግባአና ከዓ ኣሎ። ስለዚ እቲ ብሂወት ኣየርከብናን ንኸውን፣ ኣይገበርናን ንኸውን። ሕጂ ግን ዕድል ኣለና እሞ ነዚ ዕድልና ንጠቐመሉ እየ ክብል ዝደሊ። ኣነ እውን ስለቲ ዝነበረና ግዜ ናይ ብሓቂ ሓፍትና ሓድነትና ይኹን ምስኣ ከሰንይዋ ንዘምሰዩ ኣድሚናትና ብምልኦም ልዑል ምስጋና ከቕርብ ደሊ። ከምዚ ዝዓይነቱ ንሓውና ዝዝክር ብዓቕምና ንእሽተይ ምድላዋት ምግባርና ናይ ኩሉ ተሳትፎ ስለ ዝኾነ ኣብዚ ተሳቲፍኩም ዝወዓልኩም ኩልኹም ደለይቲ ፍትሒ፣ ካብኡ ናብኡ ከዓ ብፍላይ GI ኩልኹም ምሳና ውዒልኩም ማለት እዩ። ጀስ እቲ መዓልቲ ሓዘን ብሓንሳብ ኮይንና ኣኽቢርና ኣለና ሎም መዓልቲ። ንኩልኻትኩም ናይ ብሓቂ ልዑል ምስጋና ከቕርበልኩም እደሊ። በስ እቲ ሕድሪ ጀጋኑና ከዓ ስርሑ ብንእሽተይ መልክዕ ከምቲ ክንገብሮ ዝግባአና ገበርና ንኸውን፣ ግን ኣትሊስት ነዚ ናይ ሓውና ንዝገበረልካ ሓደው ግበረሉ፣ ሓደው ንገረሉ እዩ ዝበሃል። ነዚ ናይ ሓውና ፅቡቅ ነገራት ብዓቕምና፣ በታ ንእሽተይ ዓቕምና ክንነግረሉ ዝወዓልና ኮይኑ ስምዓኒ እሞ እሱ ከዓ ናይ ብሓቂ ደስ ዝብል ስራሕ ከም ስራሕና እየ ዝፈልጥ። ቴንክ ዩ፣ ይቐኒየለይ። ገዳይ ክፍነወልካ እየ። መስከረም ንኤሪጂ 40 ቀይሕ ኣልግስሉ፣ he still has red. Thank you. ኦኬ፣ ቀጽል፣ ወዲእኩም። ኦኬ፣ ተኽሉ መሓሪ ክትከይድ ዲኻ ደላ? ኣብያቶ ኣላ እውን ሰንበል ኣብያቶ ኣላ። እስከ ፈትንዋ ካልኣይ፣ ፈትን። ሬድ ኦፍ፣ ሬድ የብሉን። ንዓይ ኣለዎ፣ ይረአ ኣሎ ሬድ፣ ናቱ ጥራሕ ሬድ ኣለዎ ካብ ናይ ኩሉ ሰብ። ኣይኣምንን እየ፣ ከመይ ገይሩ ያ፣ ኤሪጂ 4 ቴንክ። ኣንተዎ፣ ኢድካ ሓፍ ኣብሎ እስከ በሎ። ኦኬ፣ ኢድካ ሓፍ ኣብል፣ ኤሪጂ 4። እምባ፣ ከመይ ገይሩ ደኣ ወደይ ንበይኑ ተጠቂዑ? በል ሕራይ ንኺድ፣ በል ሕራይ። ሬድ ምስ ሃብኮ ከይዱ ኣሎ። እስከ ፈትና በል። ሕጂ ፈትና። ኦኬ፣ ሓሸኽሸኽ ትብላ ኣላ፣ ሕጂ ክመጽእ ኢኻ መስለኒ። እስማዕ ዶ ኣለኹ? እስማዕ ዶ ኣለኹ? ኦ፣ እስማዕ ሶሪ። ኣለኻ ሕጂ። ኦኬ፣ ቴንክ ዩ፣ ቴንክ ዩ። ዌል፣ እሞ እዚ ቀይሕ ሲ ከም ገለ ኢሉ በቃ ለጊቡኒ ውዒሉ ማለት እዩ። ሶሪ። ኦኬ፣ ኦኬ፣ ቴንክ ዩ ጋይስ። ዌል፣ ተባሂሉ እንዲ ኩሉ፣ ሕጂ እቲ መሰረታዊ ቁም ነገር ዳርጋ ምጥቕላል ከዓ ገጽና ንኸይድ ስለ ዘለና፣ ናይ መምህር እብራሂም ቁም ነገር ዘርዚርካ ይውዳእን እዩ። ምክንያቱ መምህር እብራሂም መጻሕፍቲ እዩ፣ ላይብረሪ እዩ ንባዕሉ። እዚ ላይብረሪ እዚ ግን ክንጥቀመሉ እዩ ዘለና ማለት እዩ። እቶም ተጠቀምቲ ናይቲ ላይብረሪ፣ እቶም ተምሃሮ ናይቲ ላይብረሪ ንሕና ኢና። ንሱ ጥራሕ ዘይኮነ፣ እቲ ላይብረሪ ከዓ ብሓሳብ ኣብ መፅሓፍ ጥራሕ ዘይኮነ፣ ኣብ ተግባር ስለ ዝኾነ ከዓ ፍትሕን ሰላምን ሓርነትን ንህዝብና ንኸምፅእ ከምቲ ኣብቲ ደጋጊሙ ድሕሪ ሕጂ እውን ዕድል ተረኺብና ንፅሑፋቱ ብፍላይ ከዓ ነቲ ብተደጋጋሚ ነቲ ህዝባዊ ቃልሲ ብዝምልከት ዝፀሓፎ ፅሑፋት ካብ ዘሎ መዛግብቲ ፈትሽና ብዝተኻእለ መጠን ብሓባር ክነቕርቦ ክንፍትን ኢና። ምክንያቱ ኣካል ናይቲ ንገብሮ ዘለና ናይ ህዝቢ ቃልሲ ብፍላይ ከዓ በብከተማና ብኡ ኣቢሉ ብዞባና ካብኡ ከዓ ብዓለም ለኸ ደረጃ ነዚ ምልካዊ ስርዓት ነዚ ዓምጣሪ ፀረ ህዝቢ ፀረ ሃገር ዝኾነ ስርዓት ንምውጋድ እንገብሮ ቃልሲ ብዘይ ቀል ዓለም በበቲ ዘለናዮ ተበታቲና ንገብሮ ዘለና ስራሓት ነድምዕ ከም ዘየለና መምህር እብራሂም ደጋጊሙ ደጋጊሙ ፅሒፉን ምሂሩን እዩ። ነዚ ናብ ተግባር ንምትግባሩ እምበኣር እቲ ናይ ሎማዓንቲ መብፅዓ እቲ ዝለዓለ መብፅዓ ናይ ኩላትና ኩሉ ግዜ ኣብዚ ሩም እዚ እውን ብተደጋጋሚ ከም ዝዝተየሉ መጠን ኣብ ተግባር ብኸመይ መንገዲ ነቲ በብከተማኡ ተበጊሱ ዘሎ ናይ ህዝቢ ትካላት ናይ ምቋም ህዝባዊ ባይቶ ናይ ምፍጣር ብኡ ኣቢልካ ከዓ ሓደ ንኩላትና ዝውክለና ሓደ ድምፅን ቅልፅምን ንኾነሉ ቃልሲ ንምርግጋፅ እቲ ናይቶም ጀጋኑ ኣያታት መራሕቲ መማህራን ስራሓት ከዓ ኣብ ማዕረፍኡ ዝበፅሓሉ እቲ መንእሰይ ወለዶ ንባዕሉ ይኹን መፃኢ ወለዶታት ብሰላም ብቕሳነት ኤርትራ ብሰላም እትልለ ምስ ጎረባብታ ብሰላም እትነብር ካብ ቅርሕንትን ፅልእን ውግእን ነፃ ኮይና ንኩሎም ደቂ ሓቂፋ ኣብ ሰላምን ሓርነትን ፍትሕን እትነብረሉ ሃለዋት ናይ ምፍጣር ጉዳይ እዩ። ሕጂ እዚ እቲ ኩነታት፣ እዚ እቲ ውርሻ፣ እዚ ከዓ እቲ ዓቢ ዕዳን ሓላፍነትን ኣሰኪሙና ከይዱ ዘሎ መምህር እብራሂም ይኹን ኩሎም ቶም እስከ ሓደ ሰብ ኣትዩ ኣሎ መስለኒ ዝዛረብ ስማዕ ደለኹ እየ። I don't know፣ ሓደ ዕቑባይ ዝበሃል ኣትዩ ነይሩ። ኦኬ፣ ሕጂ እንታይ ክብል ኢለ እየ? እታ ናይ መወዳእታ ክብላ ዝደሊ ንኩሎም ስድራ ቤት፣ ንኩሎም ፈተውትን ብፍላይ ከዓ በዓልቲ ቤቱን ደቁን ከምኡ ኣሕዋቱን ኣዝማዱን ብምሉኣቶም ጽንዓት ይሃቦም። ንዓና ነቶም ተቃለስቲ ግን እቲ ተዋሂቡና ዘሎ ሓላፍነትን ዕዳን ብፍላይ ከዓ ናይ መምህር እብራሂም ልቦና ጥራሕ ዘይኮነ ሓፈሻዊ ናይ ቃልሲ ጻዕርን እቲ ንሱ ዝሰርሖ ስራሓት ኣብ መፈጸምትኡ ንምብጻሕ ኢደይ ኢድካ ንበል። እቲ ዘረባ ዝኣክል ጌርናዮ ክንብል ንኽእል ኢና፣ ኣብ ስራሕ ግን ከምቲ ዝድለ ኣይነጠፍናን። ሕጂ ኩልኹም ኣብዛ ሩም ዘለኹም ብፍላይ ከዓ ነቲ ክንዛረበሉ ዝወዓልና ብኸመይ ኢና ንትግብሮ፣ ብኸመይ መንገዲ ኢና ነዚ ጉዳይ እዚ ካብቲ ዘለዎ ደረጃ ሓደ ስጉምቲ ንቅድሚት ንወስዶ ዝብል ዓብዪ ሕቶ እዩ። እዚ ሕቶ እዚ ግን ክንምልሶ ክንክእል ኣለና እሞ ሕጂ ደጊመ ኣብዚኣ ደው ከብላ እየ። ኩልኹም ነዚ ዝምልከት ዘቕና ብፍላይ ከዓ ብዛዕባ መምህር ዝዓሞቐ ኣፍልጦ ዝሃብኩምና ክቡር ሓው ጎተና፣ ኩሎም ኣድሚናት ናይዚ ሩም እዚ፣ ከምኡውን ካልኦት ሓይሊ መንእሰይ፣ ከምኡውን ኣብ ሆላንድ ዝርከቡ ኣሕዋት፣ ብፍላይ ከዓ ነቲ ንሱ ዝጀመሮ ስራሓት ብዝለዓለ ደረጃ ተተሓሒዞሞ ዘለዉ፣ ምስ ኩሎም ቶም ኣብ ርሑቕ ዘለና ኣሜሪካ ይኹን ካናዳ ዋላ ኣብ ካልእ ቦታታት ዘለና እውን ዓለም ሓንቲ ቁሸት ስለ ዝተቐየረት፣ ሕጂ ናይ ሆላንድን ናይ ኣሜሪካን ናይ ካናዳን እናተባሃሃልና በበይንና ንሰርሓሉ ዘይኮነስ፣ ተቐራሪብና ብሓባር ነዚ ስራሕ እዚ ኣብ መዕለቢኡ ነብፅሖ። ነቲ ደቂቕ ዓሚቕ መጽናዕቲ ናይ መምህር ከኣ ኣብ ተግባር ነውዕሎ። ነዚ መብጽዓ እዚ ኣሐዲስና እንተ ደኣ ክንሰርሕ ክኢልና፣ ኣትሊስት ነዚ ጉዳይ እዚ፣ ነዚ ዘለና ጸገማት ኣብ ምቅላል፣ ነቲ ኣብ ኣፈርክቡ ዘሎ ኩነታት ሃገርና ኣብ ምቕያር ግዴና ክንጻወት ንኽእል ኢና እናበልኩ፣ thank you። ማይክ ፍሪ። ኦኬ፣ ኪዳነ ኣለኻ ዶ? ኪዳነ ሓቀይ ናይ GI ይኹን? ኦኬ፣ ራይት። ኣነ ንሓደ እወ፣ ድምፂ ወስኽ ኣብለና ቁሩብ ኪዳነ። መገዲ እየ ዘለኹ፣ ቁሩብ ምናልባት ከይተፀግመኒ። ይስማዕ ኣለኹ? ቁሩብ ይስማዕ ኣለኹ? ይስማዕ ኣለኹ? ሓድነትና እንተዘየለኹ ኣቋርፃ ክእል እየ። ኦኬ፣ ንሓንቲ ዶ ጥራይ ክዛረብ ዝኽእል? እቲ ዝበሃል ተባሂሉ ተወዲኡ እንድዩ፣ ግቡእ ክብሪ ተዋሂብዎ ኣሎ። ማንም ሰብ ክፍለየና እውን ኣይክእል። ግን እንታይ እቲ ፀገም ሕጂ፣ ኣትሊስት ካብኡ ናብኡ ፍሌን ሰከም ከም ዝክበሃል ጸንሐ ሓደራ ሰኪሙና። ግን ብዙሓት ሓሊፎምና ኣለዉ። ብሰንኪ ሕመቕና ከዓኒ ከነድሕኖም ዝግብኣና ካብቶም ኣብ ቤት ማእሰርቲ ሎሚ ዶ ጽባሕ ይመጹና ዝብሉ ዘለዉ ክሳብ ኣብተን ረዳኢ ስኢኖም ኣብ ምድረ በዳን ኣብ ባሕርን ዝጠፍኡ ዘለዉ ሕጂ ዝጽበዩ ኣለዉ። ኣብ ትልኽ ዘለዉት ኣለዉ። ምናልባት ነፍቅሮን ነኽብሮን ሓውና እንተተፈለየና ምናልባት እውን ንቡር ቀብሪ ይቕበር ይኸውን። ስድራ ቤት እውን እቶም ውሑዳት ኣልዒሎሞን ምስኡ ኣሕሚሞሞን ክኾኑ ይኽእሉ። ግን እሱ ዝተነፍጎም ኣሕዋት ኣለውና ንዓና ዝጽበዩ። ስለዚ ሕጂ እውን ሓንቲ ደቂቕ ሓንቲ ትንፋስ እያ ዲማንድ ትገብር ዘላ ንኤርትራውያን። ሕጂ እታ ከምዚ ክበሃል ዝጸንሐ እታ መብጽዓስ እንታይ ትኹን፣ ናበይ ገጽና ንኺድ ኣብ ትብል እቲ ምይይጥ እንተዝቕጽል ዝሓሸ ነይሩ። ምኽንያቱ ክሳብ ሕጂ ዘምጻእናዮ ነቕርቦ ፍልልያት ዋላ ሓንቲ ትርጉም ዘይብሉ ፍልልያት ኢና ከነምጽእ ጸኒሕና። ስለዚ ህይወት ናይ ኣሕዋትና፣ ህይወትና ክብረት ንህቦ እንተ ደኣ ኮይኑ ካብዛ ሰዓት እዚኣ ጀሚርና ሕጂ መብጽዓ ጌርና እንታይ ይሓይሽ ኣብ ዝብል ካብ ጽባሕ ድሕሪ ጽባሕ ጀሚርካ ክቕጽል ዘለዎ እቲ ነቕርቦ ፍልልይ ምንም ንደገ ንዳዓ ዘስሕቕ ደኣ እምበር ንፈተውትና ከዓ ዘጉህ ደኣ እምበር ዋላ ሓንቲ ፍልልይ የለን። ስለዚ ካብዛ ሰዓት እዚኣ ጀሚርና እንታይ ይሓይሽ ናብ ዝብል ኣርእስቲ እንተንግዕዝ ዝሓሸ መስለኒ። እዚ ወደሓንኩም፣ ማይክ ፍሪ። ጎተና ኣለኻ ዶ? ጎተና፣ ጎተና፣ ማይክ ናባኻ። ኢድያ ኣውፅኤ ድየ? I think ኣነ ደኣ ዳርጋ ወዲኤ። ፅብቕቲ እያ፣ ሰምዓ ፀኒሐ እዛ መጨረሽታ ብሓውና ዝቐረበት ማለትሲ ምሕፅንታ ፅቡቕ እዩ። I think እዚ ተጌርና ደኣ 75 ሚእታዊት ናይቲ ቃልሲ ጉዕዞ ከይድናዮ ማለት እኮ እዩ። ያ፣ ማለትሲ እንታይ ክንገብር ኣለና ኣብ ትሕቲ ዝብል ተዛሪብና ኣብ ሓደ ነገር ክንበፅሕ እንድሕር ክኢልና ድሕሪኡ ዝተርፈና እቲ ጉዕዞ ምጅማር ጥራይ እዩ። ኣትሊስት እቲ ኮምፓስ ረኺብና ኣለና፣ ናበይ ገፁ ከም ዝወስደና እዚ ፈሊጥና ኣለና ማለት እዩ። ስለዚ I think ፅቡቅ እዩ፣ ኣይፅላእን እዩ። ነዚ ግን እቲ ተኣሽሙ ዘይኮነሲ መምሃራን ተድልዩ ኢኹም፣ መምሃራን ተድልዩ ኢኹም። ኩሉ ግዜ እቲ ናይ ማለት እቲ ናይ ዳይሬክሽን ኤክስፐርት እንተደይብልካ እውን ሓደ ግዜ ትቢልካ ክትከይድ ኣይትኽእልን ኢኻ። ፓይለት ኮንካ መኪና ኣየር ክትመርሕ ትኽእል ኢኻ። ነቲ ሰሜን ዶ ደቡብ ዶ ምዕራብ ዶ ምብራቕ ዶ ኣብ ከምዚ ጫማ ልዕለ ርሕቀት ኣብ ከምዚ ጫማ ተኣሽሙ ዝብል ብግቡእ ክትርድኦ እንድሕር ደይክኢልካ ግን ስለ ዘብረርካ ጥራይ ክተብርር ኢኻ ማለት ኣይኮነን። ንሕና እውን ዝደለና ጥራይ ክንቃለስ ስለ ዝደለና ጥራይ ክንቃለስ ንኽእል ኢና ማለት ኣይኮነን። ሓቀ ከምቲ ኩሉ ግዜ ኣነ ዝብሎ ንፉዕ መራሒ፣ ንፉዕ ቀያሲ፣ ንፉዕ ጓሳ የድልየና እዩ። ስለዚ ከምዚ ዝዓይነቱ ኣርእስቲ ንቕድሚት ክደፍእ እዚ ገዛና ወትሩ ድልው እዩ። ኩሉ ግዜ፣ ኩሉ ግዜ ድልው እዩ። ምእንቲ እዚ ከዓ ኢና ኩሉ ግዜ ኣጋይሽ ንዕድም። ገለ ኣይፍለጥን እዩ። ነቲ ናህና ነርቭስ ጨቢጡ ሒዝዎ ዘሎ ነገርሲ ገለ ሓንቲ ዘይተፈልጠት ሓይሊ ውግእ ኣቢሉስ ከንቀሳቕሰና ዝኽእል፣ ንነርቭና ዘንቀሳቕስ ዓይነት ምኽሪ፣ ዘረባ፣ ምናልባት እውን ካብኡ ሓሊፉ ከማንሲ ገለ ንቕድሚ ደፍእ ገለ ነገር ሓይሊ ክህበና ዝኽእል ሰብ እንተረኸብና ኢልና ኢና ኩሉ ግዜ ነዚ ገዛ 24 ሰዓት ንመዓልቲ፣ ሸውዓተ መዓልቲ ንሰሙን፣ ዓመት ሙሉእ 365 መዓልታት እዚ ገዛ ዕፁው ዘይከውን። ኩሉ ግዜ ይሰርሕ ኣሎ እዚ ገዛ። ኩሉ ግዜ ኣብዚ ገዛ ዘተ ይኽሎ። ዓቕምና ብዝኸኣሎ ከዓ መምሃራን እንዳምፃና ከዓ ነቲ ሕብረተሰብ ካባይ ጀሚርካ ክንረኽቦ ዝግባኣና ነገር ክንረክብ ከዓ ፃዕርታት ንገብር ኣለና። እዚ ግን እቲ ተዋሳእነት ኣብ ቦትኡ ከምቲ ዝግብኦ ኣሎ ማለት ኣይኮነን። ሕጂ እውን ብዙሓት ዓቕሚ ዘለዎም ኣያታት፣ ኣሕዋት፣ ምሁራት ነዚ ባይታ እዚ ኣይተጠቕሙሉን። ንሳቶም ኣይተጠቕሙሉን እንዳደለይዎ ከለዉ ጥራይ ዘይኮነ ንሕና እውን ኣይተጠቐምናሎምን። ስለዚ ነዚ ባይታ እዚ ብግቡእ ክንጥቀመሉ፣ ክንሰርሓሉ፣ ምናልባት ንዓና ሕጂ ኣብዚ 100 200 ሰብ ስለ ንርኢ ዘለና እዚ ጥራይ ኮይኑ ይስምዓና ክእል ይኸውን። እዚ ገዛ ብኩሉ መልክዕ ይራኸብ ኣሎ ምስቲ ሕብረተሰብ ብመንገዲ፣ በዚ ኣጋጣሚ እዚ እውን ክዝክሮ ዝደሊ፣ ሓውና ዮሃንስ ናይ ስኒትና፣ ኣይ ቲንክ ንሕና ኣብዚ ኮፍ ኢልና ክንሰርሖ ንውዕል ዘለና ካብ ኣደ መንበርና ጀሚርካ ስጋዕ ኣድሚናትናን ገለ ምምሕዳርናን ብዓቕምና ንሰርሖ ዘለና ንላዕሊ ሓቂ ብዘይ ገለ ትቢልካ ብውሽጠ ውሽጢ ዘይጥቀስ ዘይረአ ከዓ ስኒትና ምሳና ኮይኑ ዝሰርሖ ዘሎ ዝዓዘዘን ዝዓበየን እዩ። ስለዚ ነብሲ ወከፍ ነውፅኦ ኣብ ዩቱብ ኣሎ፣ ነብሲ ወከፍ ነውፅኦ ኣብ ፌስቡክ ኣሎ፣ ነብሲ ወከፍ ንኸይድ ኣብዚ ኩሉ ግዜ ቀፃሊ ዘተ፣ ክትዕ፣ ምምኽኻር፣ ምምዕዓድ ኣሎ። እዚ ግን ዝያዳ ንኽህፍትም፣ ንኽሃጥር፣ እቲ ሕብረተሰብ እውን ካብ ጫፍ ንጫፍ ክሰምዖ ምእንቲ ብኩሉ መልክዕ ክነሐይሎ ግባአና። ካብኡ ናብኡ ከዓ ብክኢላ ዓቕሚ ሰብ ነዚ ሕብረተሰብ ናይ ምቕያር ዓቕሚ ኣለኒ፣ ነዚ ሕብረተሰብ እዚ ነገር እዚ ከበርክት ይኽእል እየ ዝብል ኣብዚ መፅኡ እቲ ዓቕሙ ከበርክት። ከምኡ ጥራይ ዘይኮነ ምናልባት ኣብዚ ፕሮግራማትና እውን እዚስ ከምዚ እንተትገብርዎ መሓሸ፣ ዝያዳ ኣድማዒ ምኾነ ዝበሃል ማዕዳ፣ ምኽሪ፣ ርእይቶ እንተሎ እውን ምስቶም ሓለፍቲ ናይዚ ገዛ፣ ምስ ሱፐር ኣድሚናት፣ ካብኡ ናብኡ እውን ምስ ኣደ መንበር ናይዚ ገዛ፣ ምስ ሓድነትና ብቐጻሊ እንዳተበልካ እዚ ገዛ ኣሰራርሕኡ ንኸዕቢ፣ ንኸመሓይሽ፣ ክበጽሖም ዘይከኣለ ወገናት እንተለዉ ዝያዳ ንኽበጽሕ ኣብ ምግባር፣ ዝጎደለና ክንገብሮ ዝግባና ነገር እንተሎ እውን ኣብ ምሕባር ኩልኻትኩም ክትሕግዙና ንሓትት ማለት እዩ። ከምኡ እንተጌርና እዩ እቲ ሕድሪ ናይቶም ስውኣትና ብቐጻሊ ክትግበር ዝኽእል። ከምኡ እንተ ንሕና እውን እቲ ሓላፍነት ዝተደርበየልና መዓልትን ለይትን ኣብ ድቃስናን ኣብ እቲ ክውን ህይወትና፣ መዓልታዊ ህይወትናን ክንዝክሮን ካብ ውሽጥና ከይነጥፍኦን ንኽእል። ስለዚ ኣበርክቶ ናይ ኩሉ፣ ኣነ ሓደ ሓደ ግዜ ገርመኒ እዩ። ዓበይቲ ዓበይቲ ትብሎም ምሁራት ነዚ ፓልቶክ ከም መቋያቂ ዝሓስብዎ ትርኢ ኢኻ። ብርግጽ ከዓ ፓልቶክ ኣብ ገለገለ እዋናት ኣሰልቻዊ ዝኾነሉ ኣሎ። ፓልቶክ ኣብ ገለገለ እዋናት ንክብሪ ናቱ ዝዝንጥለሉ ሰዓታት ኣሎ። እዚ ክትርኢ ከለኻ የሰንብደካ እዩ፣ ክትቀርቦ ይሓካ እዩ። ዋላ እውን ቁም ነገር ዘለዎ ኮይኑ እውን ኣይስምዓካን እዩ። እዚ ገዛና ግን ካብ ከምኡ ዓይነት ዝተፈለየ እዩ። ኩሉ ስራሕና ንሃገራዊ ክብሪ፣ ኩሉ ስራሕና ንፍትሒ፣ ኩሉ ስራሕና ንሓንቲ ኤርትራ እዩ። ኣብ ልዕሊ ቃልስና ጸወታ ናና ዕላማ ኣይኮነን። ኣብ ልዕሊ ጀግንነትና ምሽክዕላል ስራሕና ኣይኮነን። ብመሰረቱ እቲ ናህና ማንዴት ወይ እቲ ናህና ሓላፍነት ኩሉ ግዜ ኣብ ግዜ ቃልሲ ንዝተገብረ፣ ቅድሚኡ ንዝተገብረ ምፍታሽ ዘይኮነ፣ ነዚ ሕጂ ዘለናዮ ጸገም እንታይ እዩ ኢልካ ጠንቁ ናቱ ኣለሊኻ ፈውሲ ኣብ ምንዳይ፣ ነቲ ቁስሊ ኣብ ምፍዋስ ዝዓለመ ስራሕ ኢና ክንሰርሕ ንደሊ። ነዚ ብዕቱብ ክንሰርሓሉ፣ ነዚ ብዕቱብ ኣብቲ ክነብፅሖ ዝግባኣና ባይታ ክነብፅሖ ግን ምትሕግጋዝ ኩሉ ሃገራዊ፣ ብፍላይ ከዓ ምትሕግጋዝ ናይቶም ዓቕሚ ዘለኩም ኣያታት ደቂ ሃገር ከድልየና እዩ። ብኩሉ መፂኻ ብምምሃር ክኸውን ይኽእል እዩ። ሓሳባትካ ብምባል ክኸውን ይኽእል እዩ። ካብኡ ሓሊፍካ እውን ቮለንቲርሊ ኣነ ኣብዚ ጉዳይ እዚ ብከምዚ መልክዕ ከምዚ ዓይነት ፕሮግራም ወዲበ ክመፅእ ይኽእል እየ ብምባል እውን ክኸውን ይኽእል እዩ። ብዝተፈላለየ መልክዕ ሚድያ ናይ ሕብረተሰብ እዩ። ብደረጃ ሓላፍነት ሒዝናዮ እኳ እንተለና ኣገልግሎቱ ግን ንህዝቢ እዩ። ህዝቢ ብቑዕን ብሱልን ኣገልግሎት ክረክብ ተኮይኑ ከዓ ባዕሉ ክዋስኣሉ ከሎ እቲ ሚድያ እዩ። ስለዚ ነቲ ህዝባዊ ሚድያ ብህዝባዊ ስራሕ ክተሓዝ እንተ ደኣ ኮይኑ፣ ኣይ ቲንክ ሓላፍነት ኩላና ኣብዚ ጉዳይ እዚ ክዓዝዝ ዝግብኦ እየ ዝብለ። ካብኡ ሓሊፉ ግን እዚ ዝተዋህበና ናይ ብሓቂ ፅቡቕ ምሕፅንታ እዩ። ንሕና እውን ኩሉ ግዜ ንደልዮ ክሳዕ እቲ ዓቕምና ዝፈቕደልና እውን ክንሰርሓሉ ንፍትን ዘለና ጉዳይ እዩ እሞ፣ ኣይ ቲንክ ነቲ ንኣምነሉ ኢኻ ደጊምካ ትሪርካልና። የቐንየልና እየ ክብለካ ዝደሊ ኣነ። ቴንክ ዩ። የቐንየለይ።